መድረኽ ህዝቢ። ድምፂ ወያነ ትግራይ ኣብ ዝተፈላለዩ ከተማታትን ወረዳታትን ክልል ትግራይ እናተዘዋወረ ዝፈጠሮ መድረኽ ሰናይ ምምሕዳር። መድረኽ ህዝቢ። ሃንጊ፣ ስርቂ፣ ዕግርግር ኢልኩም ኣጽኒዕኩሞ ኢኹም። ንሱ ጥራሕ ግን ኣይኮነን። ቅትለት ኣሎ፣ ህይወት ምሕላፍ ኣሎ። ሕዚ እውን ጥፋእ ተፈጺምና ክንተሓዝ ኢና ይብሉ ኣለዉ። ክተሓዝ እዩ ጥፋእ ተፈጺሙ። ተው ዘሎ ሕብረተሰብ ዘዕሎ ዘሎ እውን ኣነ መሰረታዊ ጫፋት ውስናት ክኾኑ ይኽእል እዮም። ተብዝሓ ግን ኣብ ከተማና ዘሎ ሽግር ማእኸል ተገይሩ። ንኣብነት እዚ ናይ ሰባት ዝውውር ብዝምልከት፣ ኣብ ኣፅዋር ዝረአ ሽግር ብዝምልከት። ናይ ህዝቢ ድምፂ ዘይምስማዕ፣ ንተገልጋላይ ብኽብሪ ተቐቢልካ ዘይምትእንጋድ። ንኸይንቃለስ ዘሸቑርር ዘረባታት እናምፀኻ ምድሕዳሕ እዩ። በዚ ኣነ ይሽበር። ህዝቢ ትግራይ ነዚ ተረጋጊፁ ዘሎ ሰላምን ጉዕዞ ልምዓትን ኣብ ኣዝዩ ዝተናውሐ ቃልሲ ማእለያ ዘይብሉ መስዋእቲ ከፊሉ እዩ። ኣንጻር መዝመዝቲ መስፍናውያንን ወታደራውን ስርዓታት ብዝተወደበን ዘይተወደበን መልክዑ ተቓሊሱ። ብዙሓት ቃልስታቱ ግን ብፍሉይ ድማ ኣንጻር መስፍናዊ ስርዓታት ዘካየዶ ዝነበረ ቃልሲ ሰኣን ብቑዕ ውድባዊ መሪሕነት እናፈሸሉ ዕድመ ድኽነቱን ከርተቱን ዕድመ ድሕረቱን ወፅዕኡን ኣናዊሖምሉ እዮም። ብጥሙር ቅልጽም ህዝብታት ኢትዮጵያ ብፍላይ ድማ መሪር ተጋድሎ ህዝቢ ትግራይን መሪሕነት ውድብ ህወሓትን ን17 ዓመታት ዕጥቃዊ ቃልሲ ኣካይዱ ሕቖ ኩሎም ወፅዓታት ካብ ዝሰብር እንሆ 24 ዓመታት ኣቑፂሩ ኣሎ። ድሕሪኡ እውን እንተኾነ ህዝቢ ኢትዮጵያ ብፍላይ ድማ ህዝቢ ትግራይ ኣረግቶት ስርዓታት ዝሓደግዎ በሰላ ድሕረትን ሱር ዝሰደደ ድኽነትን ገዘፍቲ ፈተናታት በዲሁ እዩ። ሕቶታት ዘላቒ ሰላም፣ ፍትሓዊ ተጠቃምነት ልምዓት፣ ሕቶ ዴሞክራሲያዊ ምሕደራን መሰል መሰረታዊ ጠለባት ህዝብን ተሓንጊጡ ዝተቓለሰን ከቢድ መስዋእቲ ዝኸፈለን ህዝብን ውድብን ነዚኦም ኣብ ባይታ ከሽርፎም ግድን ነይሩ። ስለዚ ውድብን ህዝብን ካብ ብረታዊ ቃልሲ ናብ ሰላማዊ ቃልሲ ተሰጋጊሩ። ሕዚ ሰላማዊ ቃልሲ ክዕወት እንተኾይኑ ድማ ነባራዊ ሓቂ ህዝብን ሃገርን መሰረት ቀንዲ ሓይሉ ህዝቡ፣ ቀንዲ ሃፍቱ ድማ መሬቱ ዝገበረ ፖሊሲን ስትራቴጂን ሓንፂፁ ኣብ ህዝቢ ኣስሪፁ ክወፍር ግድን ነይሩ። ኣብ ሓረስታይን ሕርሻን ዝተመርኮሰ ኢንዳስትሪያላዊ ለውጢ ንምምፃእ መሰረታዊ ናይ ሕርሻ ትሕቲ ቅርፅታት ተሃኒፆም ሓያሎ ህዝቢ ተሳቲፉሎም። እንሆ ኣብ ዝሓለፉ ልዕሊ 20 ናይ ሰላም ዓመታት ብፍላይ ድማ ድሕሪ ተሃድሶ ዘለዉ ልዕሊ 10 ዓመታት ከም ሃገር በዓል ክልተ ኣሃዝ ዘለዎ ዕቤት ኣመዝጊባ። ኣብ ትግራይ እውን ብተመሳሳሊ ኣዝዩ ብርክት ዝበለ ሓረስታይን ከተመታይን ተጠቃሚ ዝገበረ ልምዓት ተመዝጊቡ። ዓለም ዝመስከሮ ሓቂ እዩ። ሕዚ እውን ግን ነዚ ጉዕዞ ከሰናኽል ዝኽእል ግዘ ዘይተዋሃቦ እዋናዊ ሓደጋ ኣሎ። ናይ ብዙሓት ርእይቶን ናይ መንግስቲ ስግኣትን እዩ። ጉዳይ ስእነት ሰናይ ምምሕዳርን ኣካብነት ክራይን። መንግስቲ ኣብ ክሊ ቅልጡፍ ማሕበረ ኢኮኖሚያዊ ለውጥታትና ክራይ ኣካብነትን ንዕኡ ተጎዛጒዞም ዝመፁ ምሕደራዊ ብልሽውናን ቀንዲ ሓደጋ እዚ ስርዓት ምዃኖም ካብ ዝንፅር ውዒሉ ሓዲሩ እዩ። ኣብ ለውጢ ግን ከምቲ ኣብ ልምዓት ዝምዝገብ ዘሎ ጠለብ ህዝቢ ብዝተማልአ መልክዑ ኣይመፀን። የግዳስ ጉዳይ ሰናይ ምምሕዳርን ክራይ ኣካብነትን ካብ ግዘ ናብ ግዘ መልክዓቱ እናቐያየረ ህዝቢ ፃማ ረሃፁ ከየስተማቕር ይገብርዎ ኣለዉ። ናይ ብዙሓት ርእይቶ እዮም። ኣብ ቃልሲ ኣንጻር ግዕዝይናን ስእነት ሰናይ ምምሕዳርን ግደ ኩሉ ክፋል ሕብረተሰብ ዝጠልብ ምዃኑ ተነጊሩሉ ዝሓደረ ጉዳይ እዩ። ኣብዚ ጉዳይ ግደ ሚድያታት ወይ እውን መራኸብቲ ሓፋሽ ድማ ኣዝዩ ዝለዓለ ክኸውን ትፅቢት ይግበር። ምኽንያቱ ሚድያ ኣብ መንጎ ህዝብን መንግስትን ዝመሓደርን ዘመሓድርን ዘሎ ማሕበራዊ፣ ፖለቲካውን ኢኮኖሚያውን መስተጋብር ፈሊጡ ካብን ናብን ሓበሬታ ንህዝቢ ከቕርብን ከፍልጥን ሓላፍነት ስለ ዘለዎ ኣብ ምፍጣር ግልጽነትን ተሓታትነትን እጃሙ ልዑል እዩ። ስለዚ ድምፂ ወያነ ትግራይ እውን እዚ ዕላማን ሓላፍነትን ኣብ ግምት ብምእታው ኣብ ዝሓለፉ ዓመታት ዋላ ነቲ ጠለብ ህዝቢ ዘዕግብ እዩ ተዘይተባሃለ መንጎኛ ውድብን ህዝብን መንግስትን ህዝብን ኮይኑ ጉዕዞ ልምዓት ከጠናኽር፣ ህንፀት ዲሞክራሲያዊ ስርዓት ከጎልብት፣ ግልፅነትን ተሓታትነትን ከስፍን እጃሙ እናበርከተ ጸኒሑ። መቐጸልታ እዚ እሞ ድማ ጠለብ ህዝብን መንግስትን ኣብ ግምት ብዘእተወ መልክዑ ኣብ ዝተፈላለዩ ከተማታትን ወረዳታትን ህዝባዊ መድረኽ ብምድላው ዋዕላ ሰናይ ምምሕዳር ጀሚሩ ኣሎ። መጀመሪ ህዝባዊ መድረኽና ድማ ኣብ ከተማ ሽረ እንዳስላሴ እዩ ተኻይዱ። እዚ ህዝባዊ መድረኽ ሰናይ ምምሕዳር ፍሉይ ዝገብሮ ኣብ ቅድመ መጽናዕቲ ዝተመስረተ ሙሉእ ቅድመ ምድላው ዝተገበረሉ ምንባሩን ናይ ብዙሓት ከተማታትን ወረዳታትን እውን ዝቕጽል መባእታዊ መድረኽ እዩ። ስለዚ ህዝባዊ መድረኽ ሰናይ ምምሕዳር ከተማ ሽረ እንዳስላሴ ህዝቢ ከተማ ሽረ እንዳስላሴ ካብ ዞባ ክሳብ ሓለፍቲ ኣብያተ ጽሕፈትን ቤት መዘጋጃን ዘለዉ ምምሕዳራዊ መሓውራት መሰናዳእቲ መድረኽ ድምፂ ወያነ ትግራይ እውን ካብ ላዕለዋይ ኣመራርሓ እቲ ትካል ክሳብ መራሕቲ መድረኽን ክኢላታት ቴክኒክን ዝሓቆፈ ጉጅለ ኣብ ኣዳራሽ ሆቴል ገባር ሽረ ኣራኺቡ እዩ ተኻይዱ። እቲ መድረኽ ቅድሚ ሰለስተ ሰሙን እዩ ተኻይዱ። ኣብቲ መድረኽ ዝተልዓሉ ግን ድማ ካብቲ መድረኽ ወጻኢ ኣብ ክልል ኮነ ዞባ መልሲ ዝጠልቡ ሕቶታት ስለ ዝነበሩ ነዚኦም መልሲ ንምርካብ ዝተወሰነ ተጓቲቱ እዩ። ሕዚ ግን ሓበሬታና ኣጠናኺርና ናብ ሰማዕቲ ክነቕርብ ተዳሊና ኣለና። ዕላማ እቲ መድረኽ እውን ጸገማት ንምእራይ ዘይኮነስ ኣብ መንጎ ህዝብን ኣመራርሓን ከተማ ሽረ እንዳስላሴ ዘሎ ሓቢርካ ናይ ምስራሕ መንፈስ ብምጉልባት ነቲ እናተመዝገበ ዘሎ ጉዕዞ ልምዓትን ህንጸት ዲሞክራሲያዊ ስርዓትን ክዕንቅፉ ዝኽእሉ ተርእዮታትን ተግባራትን ክራይ ኣካብነትን ስእነት ሰናይ ምምሕዳርን ሓበራዊ ቅዋምን ቃልስን ንምጥንኻር ምዃኑ ተገሊጹ እዩ። ቀጺሉ ድማ ሓጺር ጽሑፍ ብዛዕባ ህልው ኩነታት ከተማ ሽረ እንዳስላሴ ብመራሕቲ መድረኽ ቀሪቡ። ከተማ ሽረ እንዳስላሴ ማእኸል ምምሕዳር ዞባ ሰሜናዊ ምዕራብ ትግራይ እያ። ከምቲ ዝፍለጥ ካብ ጎንደር፣ ሑመራ፣ መቐለን ሰሜን ክፋል ሃገርና ናይ መራኸቢ ማእኸል እያ። ናብ ኣርባዕተ ከባቢታት ዝኸይድ መንገዲ ስለ ዘለዋ ማለት እዩ። ንሕርሻ፣ ንንግድን ኢንቨስትመንትን ምችውቲ ማእኸል ዕዳጋ ብምዃና ትፍለጥ። ከም ደረቕ ወደብ ኮይና እውን ተገልግል ከተማ ሽረ እንዳስላሴ። ሽረ እንዳስላሴ ብተፈጥሮ ሃፍቲ ዝበልጸገ እዩ ወይ ሃፍታም እዩ። ብፍላይ ድማ ብመዓድን ወርቂ ዝለዓለ ሃፍቲ ዘለዋ ብዙርያኣ ዘለዋ ብምዃና ማእኸል ዕዳጋ ወርቅን ካልኦት ንግዳዊ ምንቅስቓስን ብስፍሓት ብንጥፈት ዝንቀሳቐሰላ ከተማ ምዃና ይፍለጥ ማለት እዩ። ብመዳይ መሰረተ ልምዓት ክንርኢ ከለና ሽረ እንዳስላሴ ካብ ግዘ ናብ ግዘ ለውጥታት ተመዝግብ ዘላ ከተማ እያ። ኣብ መዳይ ማሕበራዊ ግልጋሎት ክንርኢ ከለና ክልተ ጣብያታት ጥዕና፣ ሓደ ሆስፒታል፣ 10 ውልቀ ክሊኒካት፣ 18 ፋርማሲታት ኣለዋ። ብመዳይ ትምህርቲ ክንርኢ ከለና ልዕሊ 21,500 ተምሃሮ ኣብ ማኣዲ ትምህርቲ ይርከቡ። እዞም ተምሃሮ እዚኦም ካብ መውዓሊ ህፃናት ጀሚሩ ክሳብ ብርኪ ኮሌጅ ናይ ትምህርቲ ግልጋሎት ዝወሃበላ ከተማ እያ ማለት እዩ። ብመዳይ ኢንቨስትመንት ክንርኢ ከለና ዛጊድ 176 ኢንቨስተራት ኣተኣናጊዳ ኣላ። በዚ ድማ 1.53 ቢልዮን ቅርሺ ኣብ ስራሕ ውዒሉ ልዕሊ 5,665 ሰባት ግዝያውን ቀዋምን ዕድል ስራሕ ዝረኸቡላ ከተማ እያ ማለት እዩ። ብምቕጻል ምክትል ከንቲባ ከተማ ሽረ እንዳስላሴ ወይዘሮ መብራት ለገሰ ኣብ ሓፈሻዊ ምንቅስቓስ ኣብያተ ዕዮታት እዛ ከተማ ሓጺር መብርሂ ኣቕሪበን። ዝኸበርኩም ዞባ ኣመራርሓ፣ ዝኸበርኩም ናይ ወረዳና ኣመራርሓ፣ ዝኸበርኩም ካብ ኩሉ ሕብረተሰብ ክፋል ዝመጻኹም ናይ ከተማና ነበርቲ፣ ዝኸበርኩም ነዚ ዋዕላ እዚ ሰናይ ምሕዳር ኣመልኪትኩም ማሕበረሰብ ዘተ ንምክያድ ዓበይ እዋን ሂብኩም ዝመጻኹም ናይ ድምፂ ወያነ ኣካላትን ካልኦትን እንኳዕ ብደሓን መጻኹም ክብል ይፈቱ። እሞ ኣብ ከተማና ከተማ ሽረ በቲ ልምዓታዊ መንግስትና ዝሓንጸጾም ስትራተጂ ተኸቲላ ካብተን ኣብ ክልል ዝርከባ ከተማታትና ብዝሐሸ ኣብ ዕብየት ስሉጥ ዕብየት ትርከብ ከተማ ምዃና ግልጺ እዩ። ንኣብነት ኣብ ማሕበራውን ኢኮኖሚያውን ፖለቲካዊ ስራሕትና እናተሰርሐላ ዝመጸት ኮይና፣ በተለይ ድማ ኣብ ከተማና ዘለዋ ኣቀማምጣ ንዝተፈላለዩ ናይ ንግዲ ስራሕታት፣ ኢንቨስትመንትን ሕርሻታትን ምችው ዘለዋ ኮይና፣ ብዛዕባ ናይ ንግዲ ስራሕትና ንምንቅስቓስ ብሰለስተ ዓበይቲ መራኸብቲ መንገድታት ጽርግያ ዝተኸወነት ዝወነነት መዳይ ኮይና፣ ብውዑይ ንግዲ ምንቅስቓስ ትርከብ ከተማ እያ። ካብዚ ብምቕጻል ኣብ ከተማና ምስ መሰረተ ልምዓት ተኣሳሲሩ እንትረአ ተሎ፣ መንግስትና ዝበጀቶ ባጀትን ነባራይ ሕብረተሰብና ዘወፈዮ ወፈያታትን ማእኸል ብምግባር ብናይ ህዝብናን መንግስትናን ብምትሕብባር ብርክት ዝበሉ ናይ መሰረተ ልምዓት ስራሕቲ ተሰሪሖም እዮም። ኣብ ሰናይ ምሕዳር እንትንርኢ ተለና፣ እቲ ዝዓበየ ናይ ግልጋሎት ኣወሃህባና መሰረት ዝገበረ ኣብ ክልሰ እኳ እንተኾነ ብድማር ከተማና እንትንግምግም ተለና ግን ኣብ ሰናይ ምሕዳር ጸገማት ከም ዘለዉ ብድማር ገምጊሙ ብፍላይ ድሕሪ ውድባዊ ጉባኤ ህወሓት መበል 12 ከም ከተማና እውን ዝገልጽ ስለ ዝኾነ ኣብቶም ዋና ዋና ነገራት ዝበሃሉ ጸገማትና ንምርኣይ እውን ዝተመኮረ ነገር ከም ዘሎ እዩ። ኣብ ሰናይ ምሕዳር መልክዕ እንትንርኢ ተለና ሓደ ጠቕላላ ዝመጽእ ግልጋሎት ብዝምልከት ናይ ህዝቢ ድምፂ ዘይምስማዕ፣ ንተገልጋላይ ብኽብሪ ተቐቢልካ ዘይምትእንጋድ፣ ውዓል ሕደር ምብዛሕ፣ ጽሬት ሰለጤን ዘይምህላው፣ ሓሓሊፉ እውን ምስ ብላዕ ምስ ምክእኣል ዝገልጽ ችግር ከም ዘሎ እውን ዝረአ ነገር ከም ዘሎ እዩ። ከም ተሪኦ ዝተረእየ እውን እዚ ናይ ጸገማት ዋላ ይሃሉ ብድማር ግን ኣብ ሰናይ ምሕዳር ትርኢ ተለና ህዝብና ዝሓቶ ጠለባት ብእዋንን ብፍትሓውነትን ንምምላስ ዓብዪ ሽግር ከም ዝነበረና ዝገምገምናዮ ነገር እዩ። ኣብ ጸጥታ ስራሕትና ብዝምልከት እንትርኢ ተለና እውን ጸጥታ ስራሕትና መላእ ሕብረተሰብና ዘሳትፍ ናይ ህዝቢ በዓል ዋና ኣብ ምግባርና እውን ዝዓበየ ሽግርና ምዃንና ዝረአናዮ ነገር እዩ። ህዝቢ ባዕሉ ናይ ጸጥታ ዋና ኮይኑ ነቲ ዝገጥም ጸገማት እውን ብእዋን እናፈትሐ ክኸይድ ኣብ ምግባር ህዝብን መንግስትን ተራዲኡ ካብ ምውሳድ ዝነበረና ክፍተት እውን ብግልፂ ዝገምገመ ነገር ከም ዘሎ እዩ ከቐምጥ ደልየ። ምስ ተወሳኺ ኣብ ከተማና ዘሎ ጠንቂ ሰናይ ምሕዳር ዝበሃል እውን ሓደ ስሩዓት ደለልቲ ዘይኮኑ ብበዝሒ ኣብ ከተማና ከም ዘለዉ ገምጊምና ኢና። ካልኣይ ነዚ ስሩዓት ደለልቲ ከዓኒ ነዚ ሕጋዊ ስደት መናእሰ እውን ንባዕሉ ዓብዪ ኣስተዋፅኦ ከም ዘሎ ካብ ከተማና በብግዚኡ ብዘይሕጋዊ መንገዲ እናተደለሉ ዝኸዱ መናእሰይ ከም ዘሎ እውን ዝረኣይ ነገራት ኣሎ። ሳልሳይ ኣብ ከተማና ዘሎ ዓብዪ ፀገም እውን ሃረፃታት ብዝምልከት እዩ። ሃረፃ ኣብ ከተማና ብርክት ዝበለ ዜጋ ወይ ከዓ ሕብረተሰብ ክፋል ህዝቢ እንዳበተነ ዝፀንሕ ስለ ዝኾነ ዘይስሩዕ ሃረፃታትና እውን ሓደ ናይ ጠንቂ ሰናይ ምሕዳር ኢልና ዝገምገምናዮ እዩ። ሳልሳይ ኣብ ከተማና ዝለዓል ነገራት ሓደ ዘይስሩዕ ወረ ይበዝሕ እዩ። እዚ ምምሕዳር እንትግምግም ተለና እውን ነተን ዘይስሩዕ ወረ ብክልተ ነገድ፣ ሓደ እቲ ዘይስሩዕ ወረ ዝብል እውን ጫፋት ዝኸዱ ከም ዝነበርዎም፣ ነቲ ናይ ውሽጥና እውን ኣብ ምርኣይ ፀገም ከም ዝነበረና፣ ነቲ ዘይስሩዕ ወረ ዝለዓል ዘሎ እውን ከመይ እዩ ናይ ስሩዕ ወረ ዝምልከት ኣብ መጨረሻ መደምደምታ ዘይስሩዕ ወረ ምዃኑ እውን ኣረጋጊፅካ ምውሳድ እውን ከም ክፍተት ዝረኣና ነገር ከም ዘሎ ኢና ኣቕሚጥና። ብድማር ድምፂ ወያነ ትግራይ ግን ኣብ መንጎ እቲ ፈፃሚ ኣካልን ኣብ መንጎ ህዝቢ ዘሎ ፀገማት ዳህሲሱ ናብ ዘተ ንምቕራብ ዝተገበረልና ኣካይዳ ብጣዕሚ ኢና ነመስግን። እቲ ዘተና መንግስትን ህዝብን ሓቢርና ክንወስዶ ስለ ዝግበአና ነዚ ማእኸል ጌርና ዝቐርብ ኣጀንዳታት እቲ ሕብረተሰብ ዘልዕሎ እውን በዓል ዋና እስካብ ዝኾነ ብሕቶን መልስን ክነዳውሮ ንከም መበገሲ ዝኸውን ነገር ግን ነቲ ዝተዋሃበኒ ዕድል እዚ ኢልና እንትረአና ክሓልፍ እየ ዝደሊ። የቐንየለይ። ድሕሪ እዚ መድረኽ ንገዛ ክፍቲ ኮይኑ ኣብ ሰዓቱ ኣብ ኣዳራሽ ናይ ዘይምርካብ ዝተወሰነ ፀገም ዝተረኣየሉ ዋላ እንተኾነ ብኣንጻሩ ድማ ሓለፍቲ ዞባን ከተማን ኣብ ሰዓቶም ዝተረኸብሉ እዩ። ኣርፍድ ኣቢሉ ዋላ እውን እንተኾነ ህዝቢ ኣብ ቦትኡ ተረኺቡ። ዕድል ንሕቶን ርእይቶን ህዝቢ ክፍቲ ምስ ኮነ ዕድል ንምርካብ ኢዱ ዘየውፅእ ተሳታፊ ዳርጋ ኣይነበረን ክበሃል ይከኣል። ኩሉ ኢዱ ሽገም ሲሉ ብዝኾነ ዕድል ተዋሂቡ ንገዛ ሕቶን ርእይቶን ዝተጀመረሉ ዛዕባ ኩነታት ጸጥታ እታ ከተማ ዘድሀበ እዩ። እቶም ሓፈሻዊ ሕቶታት ግን ኣብ መጽናዕቲ እውን ኣቐዲምና ዘረጋገጽናዮም ኣብቲ መድረኽ እውን ብዕሊ ዝተንጸባረቑ ኣብ ሓሙሽተ መሰረታዊ ጉዳያት እታ ከተማ ዘተኮሩ እዮም። ኣብ ጉዳይ ጸጥታ፣ ምምሕዳር መሬት፣ ፍትሒ፣ ኣወሃባ ግልጋሎት ኣብያተ ዕዮ ወይ እውን ኣተሓዛ ተገልገልቲ፣ ኣተማምና ግብርን ዘተኮሩ ነይሮም። ድምፂ ወያነ ትግራይ እውን ኣካል እቲ ገምጋም ኮይኑ ቀሪቡ። ደንጊዩ ዝነቕሐ ዓይኒ ዋላ እንተኾነ ሕዚ እውን ጠንክሩ ኢሎምና። ድምፂ ወያነ ትግራይ፣ እዚ ከፊትኩሞ ዘለኹም መድረኽ ሓያል ተልእኮ፣ ጭራ ነብሪ ተሓዝ፣ እንተሓዝካ ከዓ ኣይትስደድ ኢሎም እዮም። በቲ ፈሊሙ ዝቐረበ ርእሰ ጉዳይ እቲ መድረኽ ጉዳይ ጸጥታን ተዛመድቲ ጉዳያትን ተሳተፍቲ እቲ መድረኽ ማለት እውን ህዝቢ ዘቕረቡ ሕቶን ርእይቶን ክነቕርበልኩም። ዝኾነ ሰብ ኣብዚ ከተማ እንተትጥየቕ ዘይሕጋዊ ስደት ኣብዚ ከተማና እዩ ዘሎ። እዚ ዝገብሩ ኣካላት ድማ በዓል መን ምዃኖም ንጹራት እዮም። መን እዩ ኣብዚ ዘሎ? መን እዩ ዘይሃፍቱ ሃፍቲሙ ዘሎ? መን እዩ ሰለስተ FSR ሒዙ ዘሎ፣ ወኒኑ ዘሎ? ብናይ ሰብ ሃፍቲ፣ ብናይ ሰብ ኩሊት፣ ብናይ ሰብ ልቢ። ግን እቲ ፍትሒ ኣካልና፣ እቲ ጸጥታ ኣካልና ነዚኦም ነጺሩ ኣብ ምክትታል፣ ዘይሃፍቶም ሃፍቲ ገይሮም ዘለዉ ሰባት ኣብ ምክትታል እንታይ ዓይነት ኣካይዳ እዩ ዝኸይድ ዘሎ? እዚ እቲ ናይ ፍትሒ ኣካልናን እቲ ናይ ጸጥታ ኣካልናን እንታይ እዩ ዝብል ኣብዚ ኣይፈልጦን ድዩ ክብል? ሎማዓንቲ ተኣሲሮም ጽባሕ ዝፍትሑ እኮ እኒኦም፣ ብዋሓስ እናተባህሉ ዝፍትሑ እኮ እኒኦም። ስለዚ እቲ ምምሕዳር ኣካልና፣ እቲ ፍትሒ፣ እቲ ጸጥታ እንታይ እዩ ዝብል ዘሎ? ናይ ህዝቢ ገበርናዮ ንርግጽ ከም ድኽመት ክንወስዶ ንኽእል፣ ቀጻላይ ድማ ክንሰርሓሉ ንኽእል ኢና። ግን እቶም ቅድሚ ሕጂ ከምኡ እናገበሩ፣ ህዝቢ እናሰደዱ፣ ህዝቢ እናጓሕጉሑ ዝነበሩ ኣካላት፣ እዞም ሰባት እዚኣቶም ፍሉጣት እዮም ኣብ ከተማና። ዘይሃፍቶም ሃፍቶም ወኒኖም ዘለዉ ሰባት ፍሉጣት እዮም። እዚኦም እንታይ እዮም ዝበሃሉ ዘለዉ? እንታይ እዩ ዝብል ዘሎ እቲ ናይ ፍትሒ ኣካል? ታው ምስ እዚ ተታሒዙ እውን እዚ ዘይሕጋዊ ብረት ብጣዕሚ ኣስጋኢ ኮይኑ ዘሎ ኣብዚ ከተማና ናይ ዘይሕጋዊ ብረት ሸቐጥ እዩ፣ ጥይት ሸቐጥ እዩ። እዚ እውን ዕሉላት ሸቀጥቲ ኣለዉ። እንድዒ ኣነ ይጠራጠር እየ፣ ብማሕበር እውን ተወዲቦም ከይኾኑ ይፈርሕ እየ። ዕሉላት ናይ ጥይት ሸቀጥቲ ኣለዉ፣ ናይ ብረት ሸቀጥቲ ኣለዉ። ኣብ ፍትሒ ኣካል ትትከይድ ተለኻ እቲ ፍትሒ ልሕልሑ ይብል፣ ነቲ ፍትሒ ከጠናኽር ዝገብሮ ፃዕሪ ግን የለን። ኣብ ናይ ፀጥታ ኣካልና እንትትከይድ ተለኻ ኣቕሪብና ፈቲሖሞም እዮም ዝብለካ። ክልተ ሻብ ሰለስተ ሻብ ዝተኣሰሩ ዝተፈትሑ ሰባት ኣለዉ። እንታይ እዩ ዝበሃል ዘሎ እዚ? ምስ ላዕለዋይ ኣካል ተተኣሳሲርኩም ድምፂ ወያነ እቲ ምምሕዳር እንታይ እዩ ዝብል? ፍትሕና ልሕልሑ እዩ ዝበሃል ዘሎ። እቲ ላዕለዋይ ኣካል ከ እንታይ እዩ ዝብል ዘሎ እዚ? ኣብዛ እንዳ ፈረንጂ ተፀጊዕና ክልተ ሰለስተ ንኾን ብሰንኮም ዝወፀና ተቐሚጥና ናይ ዞባ ፀጥታ ጠቕላላ እዞም ሰባት እዚኦም 16 ፖሊስ ዝነበሩ ናብ ስራሕ ከይኣትዉ እዩ ጽሒፉልና። ናበይ ኢና ክንከይድ? ጸላኢ ክንከውን ክንክዕድ ድምሒት መፅኦም ትማሊ ተጋጊና ኢና ኢሎም ተኸቢሮም ኣብ ዝነበሩሉ ሃገር ንሕና ለይትን ቀትርን ሸቂጥና ጠፈፍ ኢልና ዝመርሓናሉን ዝተቓላስናሉን ፖሊስ ንዓና መንበሪ ከሊኡና። ባዕሉ እቲ ፖሊስ ከ እንታይ ይገብር? ተኣዛዚ ባዕሉ ኣብቲ ፈሪሱ ዝበልኩኹም ገዛ ተሓራሳይ መሬት ሰለስተ መሬት ሸይጡ። ተሓራሳይ መሬት ኣይሸጥን ብደንቢ ፖሊስ፣ ብሕጊ ፖሊስ ጥራሕ ዘይኮነስ ብደንቢ መምርሒ ናይ መንግስትና። እቶም ዝፈረሱ ደቂ ድኻታት፣ እተን ናቱ ከይፈረሳ ንገበራት ተሸጠን ገበራት ይብሉ ኣለዋ። እንታይ ማለት እዩ እዚ? እንታይ ማለት እዩ እዚ? ናይ ንጉሳት ዘርኢ ከይኽሰሱ ብእንዳስላሰ ፖሊስን ብፖሊስ ላዕለዋይ ኣመራርሓን ከም ዝተኣወጀ ይመስል። ኣብ ቢሮኦም ዝተሰረቐ ንብረት ምፅራይ እንተይፈለጦ ክረቸር ናይ ቻይና ትኣክል ባዕሉ ኣዛዚ ኣውፂኡ ሰዲድዋ። ጠቕሚ ረኺቡ፣ ጠቕሚ ዘይረኸበ ንዓኹም ገዲፈዮ። ናይ ስርቂ ንብረት እኮ እዩ። እዚ ባዕሉ ኣብቲ ውሽጢ ፖሊስ ኣብ ሙስና ኣትዮም፣ ኣብ ሕቱኽቱኽ ኣትዮም፣ ኣብ ሰብ ምጥቃዕ ኣትዮም፣ ነንባዕሎም ኣብ ምብላዕ ዝውዕልሉ ዘሎ መንገዲ እዩ ነይሩ። ስለዚ ፖሊስ ኣብ ውስብስብ፣ ኣብ ምውዳብ፣ ኣብ ምጥቃዕ እዩ ዝውዕል ዘሎ እዩ ደምዲሙ እቲ ህዝቢ። ብስሩ እቲ ክግምገም ክንቀፍ እንተኾይኑ ዓሌታዊ እዩ ፖሊስ። ናይ ዓሌት ስራሕ ይስራሕ ዘሎ። ሰብ ዘይብሉ ኣይነብርን። ነቶም ዘለዉ ሰባት መልኣኺኹም እንተዘይልዎም ኣይቕመጥን። እታ ናይ ፀጥታ ሃንጊ፣ ስርቂ፣ ዕግርግር ኢልኩም ኣፅኒዕኹሞ ኢኹም። ንሱ ጥራሕ ግን ኣይኮነን። ቅትለት ኣሎ፣ ህይወት ምሕላፍ ኣሎ። ንኣብነት ትማሊ ከፍ ኢለ ኣብ ገዛይ ቴሌቪዥን ክከታተል ተለኹ ኣብ መቐለ 4 ወርሒ ዝገበረ ሰብ ዝቐተለ ኣፃርዮም ተኸታቲሎም ረኺቦም ናብ ፍርዲ ዘቕርብዎ ሰብ ሪኢ ኣለኹ ብቴሌቪዥን። ኣብ ሽረ ግን ዝሞቱ ኣለዉ፣ ዝተቐተሉ ሰባት ኣለዉ። ኣይናይ ፖሊስ፣ ኣይናይ መርማሪ፣ ኣይናይ ናይ ድሕንነት ሰራሕተኛ እዩ ኣፃርዩ ናብ ፍርዲ ኣቕሪቡ? ንምንታይ ዘይቐርብ? ምኽንያት ኣሎ። እቲ ምኽንያት እንታይ እዩ? ብእግሪ ምኽያድ ገዲፎም ብኢድ ምኽያድ ስለ ዝለመዱ እዩ ዝብል እምነት እዩ ዘለኒ። ስለዚ ኣብቲ ወንጀል እውን እቶም ፖሊሳት ገለገሊኦም፣ ኩሎም ፖሊስ ዝብል መደብ እንታይ የብለይን፣ ገለገሊኦም ተኻፈልቲ ስለ ዝኾኑ እቲ ምስጢር ንኸይወፅእ ዓጊቶም ስለ ዝሕዙ በቃ ወንጀላት ይበዝሕ። እንደገና ንሱ ጥራሕ ኣይኮነን ክነግረኩም፣ ዘይገለፁ ጓዮም ተወዲብካ ብሓሶት ምስክር ሰብ ንምጥቃዕ እውን ምፅዓር ኣለዉ ፖሊሳት። ሰብ ንምጥቃዕ ተወዲብካ። ንኣብነት ሓንቲ ነገር ከልዕለል እየ። ሓደ ኣካለ ጉዱእ ተጋዳላይ ፖሊሳት ይወቕዑ። ተወቒዑ እንትብል እንተለና ወረዳ እውን ኣይተወቕዐን፣ ወዲቑ ተሰይሩ ኢልዎ። ዞባ እውን ወዲቑ ተሰይሩ ኢልዎ። መጨረሻ ግን ፍርዲ ክፍረድ ተገይሩ። እታ ፍርዲ እውን ክነግረኩም እታ ናይ ፍትሒ ምዝባዕ ዘላ ብእግሪ ገዲፍካ ብኢድ መንገዲ ኣሎ ዝብላ ዘለኹ ሰለስተ ግዜ ሰለስተ ፍርዲ ናይዚ ቆልዓ እዚ ተዋሂቡ። ብወረዳ 3 ዓመትን ተዘይተጋግየ 1000 ቅርሽን ይግባይ ምስ በሉ ድማ ሓደ ናይ ዞባ ፍርዲ ቤት 1 ዓመትን 500 ቅርሽን። እንደገና ተጋጊና ህዝበይ ይለቀና ኢሎም ድማ እንታይ ገሮማ? ሳልሳይ ፍርዲ ይግባይ ተባሂሉ ሳልሳይ ፍርዲ ክወሃብ ዘለዎ። ዞባ ፍርዲ ቤት እንታይ ገሩ? 1 ዓመትን 6 ወርሕን ሳልሳይ ፍርዲ ቤት ዘለዎ 1 ዓመትን 6 ወርሕን 2000 ቅርሽን ክቕፅዑ ተገይሩ። ሕዚ እውን ይግባይ ኢልና፣ ይግባይ እያ ተባሂላ ዘላ። ስለዚ ብገንዘብ ንፍትሒ ምዕዳግ ኣሎ። ዞባ ይፈልጥ እዩ፣ ወረዳ ይፈልጥ እዩ። ፍርዲ ቤት ድማ እንታይ እዮም ዝብሉ? ናይ ሕገ መንግስቲ ጥሕሰት ስለ ዝኾነ ንዓና ክትግምግሙና ኣይትኽእሉን ዝብል ዘረባ ኣሎ። ንዑ እናተቓለስናሉ። ስለዚ ንኣካል ጉዱእ እንደገና መሊስካ ኢዱ ክሰብር ኣይናይ መሰል ተዋሂብዎ ሰብ። ፖሊስ እኮ ናይ ሕጊ ልዕልና ምርግጋጽ፣ ናይ ሕብረተሰብ መገልገላይ ምዃን እምበር፣ ሰብ ክወቅዕ፣ ሰብ ክጸርፍ፣ ሰብ ክደፍእ ኣይግባእን። ከምኡ ዝመሰለ ነገር ኣሎ። እዚኡ ሕብረተሰብ ከይዛረብ፣ ሎማዓንቲ ይዛረብ ኣሎ ናይ ሽረ ህዝቢ። ተተዛረብና ከጥቅዑና እዮም ዝብል መንፈስ ኣሎ ሕብረተሰብ ክነግሮም። ተወዲቦም ከጥቅዑና እዮም። ብሓሶት ምስክር ኣመስኪሮም ክእስሩና እዮም፣ ከፍርዱና እዮም ዝብል መንፈስ ኣሎ። ይዛረብ ህዝቢ ሽረ። ኣይናይ ኣስላማይ እዩ ለይቲ መስጊድ ዝኸይድ ነይሩ? ኣይናይ ክርስትያን እዩ ለይቲ ንቤተ ክርስትያን ዝኸይድ ነይሩ? ኣይሰግእን ድዩ? ኣይፈርሐን ድዩ? ዘይሰምዕ ምምሕዳር፣ ዘይሰምዕ ፖሊስ፣ ዘይሰምዕ ፍርዲ ቤት፣ ዘይሰምዕ ግልጋሎት ወሃቢ እዩ ዘሎ። ክፍታሕ ኣለዎ። ውድብ ተሃልዩ ክፈትሖ እዩ። ከምኡ እየ ዝብል ኣነ። ውድብ ኣብ መርገፂኡ፣ ኣብ መትከሉ፣ ኣብ ዕላምኡ እንተሃልዩ ሓደ መዓልቲ ክፈትሖ እዩ። ተስፋ ዘቑርጥ ነገር ኣይኮነን። ተቓሊስና ኣና እውን ፀገማት እናሰገርና። ያው ሽመይ ደስታ ገብሩ ይበሃል። ዞባ ምክትል ጸጥታ ምምሕዳርን። ያው እቲ ተላዒሉ ዘሎ ሕቶታት መብዛሕትኡ ጠቅሚ ክንወስዶ ዝግበአናን እዩ። ካብ ክልል ጀሚሩ ብዞባ እውን ሰፋሕቲ መድረኻት ኣካይድና ኢና። መብዛሕትኦም እቶም ጉድለታት ተደሚሮም ተቐኒሶም፣ ናትና ጉድለታት፣ መበገስታት ዝተፈላለየ ይሃልዎም፣ ናትና ጉድለታት ከም ዝኾኑ እናረአናዮም መፂና ኢና። ብዙሕ ዝድብረ የብሉን። ኣብ ዝተወሰነ ጥራሕ ሓሳብ ክህብ ግን ይደሊ እየ። ኣብዚ ከባቢ ክልተ ቅትለት ኣለዋ እየን። መጀመርያ ሓምለ ከባቢ፣ ነሓሰ ከባቢ ተፈጸማ ኣለዋ። ኣብቲ ምጽራይን ብዙሕ ምጥልላፍ የጋጥመና ኣሎ እዩ። ካብቶም ዘጋጥሙ ዘለዉ ሓደ እንታይ እዩ? እቶም ተጠርጠርቲ ተባሂሎም ብዙሕ ምጽራይ ይግበረሉ እዩ። ኣብ ደረቕ ፖሊስ ጣብያ ኮይኖም ክጻረዩ ዝግብኦም፣ ናብ ቤት ህንጸት ቤት ፍርዲ ሰዲድዎም። ኣብዚ ዓንቀፍቀፍ የጋጥመሉ እዩ። ግን ጋና እቲ ምጽራይ ጋና ኣይተወደአን። ከምዚ ዝበለ ካብኡ ንዓቐብ ውስብስብ ዝኾነ ግን ኣብ ዝሓለፈ ዓመታት ዝነበረ ይፍለጥ እዩ። ኣብ ሕርሻ ኮሌጅ ከባቢ ወዲ ማይ ኣድራሻ እቲ ቆልዓ ብጣዕሚ ስውር ዝኾነ ገበን ተፈጺሙ ዝነበረ መን ዶ ጽርይዎ እዩ? ናይ እንዳስላሴ ፖሊስ እኮ ጽርይዎ። ብዙሕ ግዜ ወሲዱ፣ ብዙሕ ማተርያል በሊዑ፣ ግን ነቲ ኬዝ ፈጸምቲ ክግበር ዝግብኦ ምጽራይ ተጻርዩ፣ እኹል ስራሕ ተሰሪሕሉ፣ ያው ኣብቲ ናይ ፍትሒ ኣካል ኣብ ዞባ ነጻ ተባሂሎም ነይሮም፣ ናብ ላዕለዋይ ቤት ፍርዲ ይግባይ ኢልና ግን ዕድመ ልክዕ ተፈሪዱሎም። ስለዚ ምዝንጋዕ ኣሎ፣ ትኽክል እዩ። ኣብቲ ሕብረተሰብ ስኽፍታ ይፈጥረሉ፣ ትኽክል እዩ። ስራሕ ክንሰርሐሉ ግን ከም መደብ ሒዝና ኣለና ኢና። ተተላዕለ ግን ብመሰረቱ ትኽክል እዩ ኢለ እየ ዘልዕል። ካልእ ኣብቲ ናይ መሓውር ምስ ጽሬት ተተሓሒዙ ስኽፍታታት ኣለዉ። ዘይመትከላዊ ዝምድና ኣሎ። ዘዝገምገመ ይሓድርን ምጥቕቃዕ ኣሎ። ካብቲ ትካል ዝወፀና ሰባት እውን ንሰዓብ ኣለና። ከከምዚ ዝበሉ ዝተለዓለ ኣለዉ። ኣብዙይ እቶም ንጥቃዕ ኣለና ዝበሉ ኣካላት ሓደ ክልተ ሰለስተ ኢልካ ምልዓል ይከኣል እዩ፣ ግን ብድምር ዘለዋ ንርእይቶታት ኣሕፅር ኣቢለ ክዛረብ እየ። ገለገሊኡ ምስ ክልል ይተሓዝ፣ ገሊኡ ካልእ ይተሓዝ። ኣብ ክልል ዘሎ ኣካል ክልል ባዕሉ ይመልስ። እታ ዝፈልጣ እታ ሓቂ፣ እታ ከም ዝዋ ንፈልጣ ግን ርእይቶታት ኣለዋኒ። ሓንቲ ምሳይ ዝተሓሓዝ ናብ ኣራ ጽሒፉስ ኣብ ፖሊስ ዝነበሩ ኣካላት እዮም እዚኦም ኣባርርዎም ኢሉ፣ ሓደጋታት እዮም ተባሂልና ተፈሪጅና ዝብል ከም ሃገረይ ተሓሜት ኣነ እውን ይሰምዓ እየ። ርግጠኛ ኮይነ ዝዛረብ ግን ደጊመ እየ ዝዛረብ፣ ጽባሕ ንግሆ ዘረጋግጽ እዩ። ኣብዚኣ እንዲኹም ጽባሕ ንግሆ ክነረጋግጻ ንኽእልና። እታ ደብዳቤ እውን ሒዞማ ክመጹ ይኽእሉ እዮም። በዚ ዕለት እዚ፣ በዚ ቁጽሪ እዚ ዝተጻሕፈ ደብዳቤ ኣብ መዝገብ ቤት ክረአ ይከል እዩ። ኣብቶም ተጻሒፎም ዝበሃሉ ዘሎ ኣራ እውን ናይ ድህነት ኣካላት እዮም ክረጋገጽ ይኽእል እዩ። ርግጠኛ ኮይነ እየ ዝዛረብ። ገበን እንተሃልይዎ መን ዶ ኮይኑ እዩ እቲ ሓደ ይኹን እቲ ሓደ ዘይተሓዝ? ይትረፍ ንሕና ግለሰባት ናይ ዝውክልና ዝለዓለ ዝሓዙ ኣመሓደርቲ እኮ ንኣስር ኣለና። ገበን ተፈጺሞም። ገበን ተፈጺሙስ ማንም ዘምሕሮ የለን። ኣነ እውን ኣይመሓርን። ተፈጺሙ ከም ዝሕተት ይፈልጥ እየ። እዚ እናፈለጥኩ ናብቲ ኣመራርሓ መፅእ ማለት እዩ። ስለዚ ከምዚ ኢልካ ጽሒፍካ ኢኻ ተባሂለ ኣሎ። ካብዚኣ ንዓቕ ብዙሕ ክዛረብ ኣይደልን። እንተሃልያ በርግጠኝነት እንተስ ኩልኹም እንተስ ወከልትኹም ሒዝኩም ንዑ። ካብ ሎሚ ምሸት ይኹን ካብ ጽባሕ ንግሆ ጀሚርና ነጽርያ። እታ ናተይ ጉድለት ሸዓተ ጥር ትብል ዝጸሓፍኩ ደብዳቤ ይብል። ብግልጺ እዮም መቕርዮም። ሓደጋ እዮም ተባሂልና፣ ኣባርርዎም ተባሂልና። እተን ደብዳቤ እዚአን ኣነ እውን ክርእየን ይደሊ እየ ማለት እዩ። በቲ ካሊእ ጋጹ መጥቃዕቲ ንኸይንቃለስ ዘሸቑርር ዘረባታት እናምጻኻ ምድሕዳሕ እዩ። በዚ ኣነ ይሽበር። ክሰርሕ ክኽእል እየ፣ ክጋገ ክኽእል እየ ከዓ። ካብዚ ወጻኢ ምንም ዘሰክፈኒ የብለይን። እዚኣ እኒኦ ንፋለጥ ኢና፣ ጸገም የብሉን። ካብ ሎሚ ምሸት ጀሚርና ካብዛ መድረኽ ምስ ወጸና ከቕርቡ ይኽእሉ እዮም፣ ጸገም የብለይን ማለት እዩ። ኣብታ ዝኣተው ኣቲና እውን ክነጽርያ ንኽእል ኢና። በዚ ምንም ስኽፍ ዝብለኒ የብለይን። እታ ምስ ግለይ ይተሓዝ። ካልእ ብምንቃፍና ብምባልና ተጠቒዕና ተባሪርና ዝብሉ ኣለዉ። ናይ ገለገሊኦም እኳ ተባሪርና ዝብል ኣይቅበሎን። ጋና እዩ ሓደ በዚኣ ዘልዕል ሓደ ቆልዓ ውሳነ ዝተዋህቦ ይመስለኒ። ከም ግለይ እቲ ሓቂ እውን ንሱ እዩ። ዝተዋህቦ ውሳነስ ኣይመስለኒ። ኣብ ከይዲ ከም ዘሎ እየ ዝፈልጥ ኣነ። ፖሊስ ናይ ባዕሉ ሕጊ ኣለዎ፣ ደንቢ ኣለዎ። ከከም ድላይካ በብኸባቢኡ ኣይመሓደርን። ኣዋጅ ኣለዎ፣ ደንቢ ኣለዎ። ስርዓት ከዓ እዩ ዝምራሕ። ዘጥፈአ ሰብ በብደረጅኡ ዘሎ ኣካል ልክዕ ከም ናይ ቤት ፍርዲ ብመደበኛ ዝኾነ ስርዓት እዩ ዝኸይድ። ተበዲለ ዝብል ሰብ እንተሃልዩ በቲ ስርዓት ተኸይዱ ክረትዕ ክከራኸር መሰል ኣሎ። ነገር ግን ተጠቒዖም እዮም ዝብል ፖለቲካዊ ኩነታቱ ፅቡቕ ስለ ዘይኾን ንርእዮ ዝብል ተላዒሉ ንዑ ዝተጣየሸ ኮሚቴ ኣሎ። የፃርይዎ ኣለዉ። ገሊገሊኦም እውን ወዲኦም እዮም፣ ገሊኦም እውን ኣብ ከይዲ ኣሎ። ተደምዲሙ ናብቲ ገዛ ዕዮ ዝሃበ ሰብ ምስ ፀረየ፣ ምስ ተደምደመ፣ በቲ ዘፃረየ ኣካል ብኣንደበት ናቱ መልሲ እንተዝወሃብ ይሓይሽ። ኮሚቴ ተጣይሽሉ ስለ ዘሎ ማለት። ሳልሳይ፣ ካብ ዞባ ክሳብ ክልል ብሓደ ዓሌት እዩ ዝመሓደር፣ ብሓደ ቤተሰብ እዩ ዝመሓደር ዝብል፣ እዚ እቲ ገለገሊኡ ነቕርቦ ፅቡቕ ይመስለኒ። ቅድሚ ኩሉ ንህሊናና ንውቀስ ኣየድልን። ውልቀ ሕማቓት ፖሊስ ኣለዉ። ከም ዞባ ክሳብ ትማሊ ወዲእና ኣለና መድረኽ ኣፅኒዕናዮም ዘለና በብደረጅኡ ዝርከብ ዝተፈላለየ ቀንጠብጠብ ምልክታት ዘለዎ ሕመቕ ኣለዎ ዝበልናዮ ናብ ከባቢ 50 ዝኾን ሰብ ኣፅኒዕና ኣለና። ኣለዉ እዮም። ብዞባ ደረጃ ማለት ካብ 600 ገለን ሰብ እዮም እዚኦም። ካብዚ ከተማ ይጅምር። ዝተፈላለዩ ሕመቕ ዘለዎም ተጠርጠርትን ተሓመይትን ቆልዑ ኣለዉ። ብድምር ፖሊስ እናተባሃለ ዝፍረጅ ግን ትክክል ኣይመስለኒ፣ ትክክል ኣይኮነን። ሓደ ሌባ ኣመሓዳሪ እንተሃልዩስ ኣመሓደርቲ ኩሎም ሌባ ክንብሎም? ኣብ ሓደ ቤተሰብ ሓደ ሌባ እንተሃልዩስ ቤተሰብ እንዳኣከለ ሌባ ክንብሎም? ነቲ ፖሊስ ሽሙ ዘጉድፉ፣ ነቲ መንግስቲ ዝንፅሉ ሕማቓት ኣለዉ ውሽጡ ክመፅሪዎም ትክክል ራይት ንወስዶ ኣለዉ። ምሳኹም ኮይና ክንቃለሶም ኢና። ይፍለጥ እኮ እዮም እንዳስላሰ እኮ ኣብ ናይ ህዝቢ ፅሬት ቀሪቦም ሓደ ክልተ ተባሂሎም ተላዒሎም ገለገሊኡ ሰኣን መረዳእታና ብነፃ ዝወፁ ኣለዉ። ገለገሊኡ ከዓ ዝረኸቡናሎም ስጉምቲ ዝወሰድናሎም ኣለዉ። ኣብ ክትትልና ዘእተናዮ እውን ኣለዉ። ስለዚ ብድምር ስኺሉ እቲ ጥረን ብስሉ እናደማመርና ክነቕርበሉ እንተለና ነቲ ጥዑይን ነቲ ሕሙን ደሚሩ ንምውሳድ ይፅገም። ስለዚ ፍልይ ኣቢልና እንተረኣናዮ ፅቡቕ እዩ። እንታይ ክብል እየ ዝልዕላ ዘለኹ፣ ካብ ላዕሊ ክሳዕ ታሕቲ ብመርበብ ተኣሳሰሩ እዩ ዝብል ምልክት እንተሃልዩ ኣቕርቡ፣ ይገምገም፣ ይበተኽ። እንተዘይኮይኑ ብሓፈሻ ግን ሰብ ዘሸቑርር፣ ሰብ ዘስክፍ ኢና ብዙሕ ሰባት እንተቑሰልና ግን ትክክል ይመስለኒ። ስርቂ ዝምልከት ካብ ቀሊል ስርቂ ክሳብ ገዛ እናፈገርካ ኣለዉ እዮም። እዚኦም በእርግጠኝነት ብፁዕ ኮይነ ክዛረብ ኣይክእልን፣ ግን ካብ ነሓሰ ነዘ ብውሱን መልክዑ ተማሒሾም እዮም። ጠቕላላ ዘይሰገርናያ ዘላ ካብ ብጣዕሚ ተስክፎ ንሕብረተሰብ እውን ትናወቃዕካ ምሕዳግ ካብ ብጣዕሚ ተሽቁሮ ማለት እዩ። ኣብዚ ብርክት ዝበለ ሰብ ተታሒዙ እኮ እዩ። ብርክት ዝበለ ሰብ እንተኾነ ግን ክሳብ ሕዚ ካብ ዝተፈላለየ ከባቢታት እናተወደቡ ኣብዚ ከተማ እዚ ብርክት ዝበለ መሰለ ስራሕ ዝሰርሑ ኣካላት ኣለዉ እዮም። እዚኦም መሊእና የወገድናዮም። ብዝገርመኩም ግን ኣብዚ ቤት ህንፀት በቲ ሓደ ገፅ እኳ መሰከፊ እዩ፣ ምሽጥር ግን ኣይኮነን። ኣብቲ ቤት ህንፀት ልዕሊ 2000 እስረኛ እኒኦ። ኣብዛ ከተማ እየ ዘለኹ። ዝለዓለ ቁፅሪ ዘለዎ ናይዛ ከተማ እዩ። ኩሎም ከዓ መናእሰይ እዮም። ሰብ ኣሲርና ኢና ክንውድእ እውን ሕቶ እዩ ዘልዕለሊ ኣነ። ኣብቲ ህዝቢ ክንገብሮ ዝግበአና ምልዕዓል፣ ኣብቲ ህዝቢ ክንገብሮ ዝግበአና ምንቕናቕ ብዘይምግባርና በብመዓልቱ ገበነኛ ይፍጠረሉ። ናይ ፀጥታ ኣካል፣ ናይ ፍትሒ ኣካል፣ ናይ ቤት ፍርዲ ብቅንጅት ንባዕሉ ኣይሰርሕን። ሓደ እዚ ኣብ ምስጋሩ ንሕና እውን እኹል ድጋፍ ይገብሩና ኣለዉ ከም ዞባ። ክልተ ብዋናነት ድማ ኣብቲ ምምሕዳር ዓንቶ ዝለዓል ዝነበረ ባዕሎም ክምልስዎ ይኽእሉ እዮም። ልዕሊ ኩሉ ነቲ ከተማ በዓል ዋና እቲ ከተማ ምምሕዳር እዩ። ስለዚ ንሱ እውን ክገብሮ ዝግብኦ ገዛ ዕዮ ብዘይምስርሑ፣ ንሕና እውን እቲ ናይ ፀጥታ ኣካል ኦርጋናይዝድ ዝኾነ ድጋፍ ብዘይምሃብና ኣብዚ ከተማ መዓልቲ መዓልቲ እንተኾነ ከላሽን እንተዘይኮይኑ ቡምባን ሽጉጥን ዘይተታሕዘ ይሓድር። ካብ ዝተፈላለየ ካብ ኣማራ ክልል ናብዚ ይመፅእ። ኣብዚ ቀረባ እዋን ዝሓዝናዮ ካብዚ ከተማ ክወፅእ ብዝሕ ዝበለ እዩ። ኣብዚ እንታይ ፀገም እንተኢልና ሓደ እቲ ዝወሃብ ስጉምቲ መምሀራይ ኣይኮነን። ኣነ ናይ ሕጊ በዓል ሞያ ኣይኮንኩን። እቶም ናይ ሕጊ ኣካላት ዝብሉና ግን ሸውዓተ ሸሞንተ ክላሽን ዋላ ሒዙ ይረኸብ፣ ሓንቲ ክላሽን ሒዙ ይረኸብ፣ 100 ቅርሺ ይቕፃዕ፣ 2 ወርሒ ይእሰር ወይ ከዓ ብገደብ ይልቀቕ። ኣብቲ ሕብረተሰብ ዝፈጥሮ ስግኣትን ተፅዕኖን ግን ፍሉጥ እዩ። ካልኣይ እቲ ዋና ነገሩ ግን ክንዲ ዝተኾነ ይኹን ኣብቲ ምፅራይና ኣብ ሓንቲ ጫፍ ዝተረኸበ ሓደ መዘዋወሪ ኣፅዋር ክሳዕ መወዳእታ ዝበታትኽ ምፅራይ የለን። እቲ ናይ ምፅራይ ዓቕምና ብጣዕሚ ድሩት እዩ። ካብቶም ናይ ደለልቲ ፈሊኻ ስለ ዘይረአ ማለት እዩ። ኣብዚ ጉዳይ ተወሳኺ መብርሂ ክህቡና ኮሚሽነር ኮሚሽን ፖሊስ ክልል ትግራይ ኣይተ ዘኣማኑኤል ለገሰ ኣዘራሪብናዮም ኣለና። ከም ዝስዕብ ክቐርብ እዩ። እቲ ዘይሕጋዊ ዕጥቂ እንብሎ ካብቶም ዘይሕጋዊ ዕጥቂ ብበዝሒ ዝርከበሎም ሓደ ሰሜን ምዕራብ እዩ። ሕዚ እውን ተመሊስና ክንመፅእ እንተለና እዚ ናይ ባዕሉ ታሪክ እኒአዎ። ሓደ ነዊሕ ግዜ ካብ ዕጥቂ ቃልሲ ጀሚሩ ውግእ ዝተገበረሉ ቦታ እዩ። ብበዝሒ ሰራዊት ዘለዎ ከባቢ እዩ። ስለዚ ካብ ነዊሕ ግዜ ካብ 60ታት ጀሚሩ ኣብዚ ከባቢ እዚ ሰፊሕ ውግእ ናይ ዕጥቂ ቃልሲ ዝተገበረሉ ከባቢ ምስ ምዃኑ እዚ እቲ ሕብረተሰብ ብዙሕ ዕጥቅታት በብገዝኡ ኣቕሚጡ እዩ። እና እቲ ሓደ ምንጩ መብዛሕትኡ እቲ ሕብረተሰብ ንናይ ባዕለይ መከላኸሊ ኢሉ ካብቲ ኲናት ዝተንጠብጠበ፣ እቲ ናይ ደርግ ወታደር እናገደፎ ዝኸደ፣ ኣብቲ ውግእ ዝተረኸቡ ኣፅዋራት እናሓዘ ሒዝዎ ቀቢርዎ ዝቕመጥ እዩ። በብዓመቱ ካብ 84 ጀሚርና ክሳብ ሕዚ በብዓመቱ ብዙሓት ኣፅዋራት እናተረኸበ እዩ ዝኸይድ ዘሎ ኣብ ሰሜን ምዕራብ ከባቢ ማለት እዩ። እና ኣብዚ ዞባ እዚ ሓደ ታሪኻዊ ተኣሽሙ እዚ እዩ። እዚ ጥራይ እንተይኮነ እቶም ካልኦት መሓውራት ናይ ፀጥታ ክኾኑ ይኽእሉ፣ ካልኦት መሓውራትና እውን ብዝምልከት እውን ዝተፈላለዩ ሸለልትነታት ዘንጠብጥዎ፣ ዝተፈላለየ ከም ዝመሰለ ናይ ክራይ ኣካብነት ኣተሓሳስባ ክሸጥዎ ዝምክሩ እውን፣ እዚ እውን ተወሳኺ ካሊእ ምንጪ እናኾነ እዩ ዝኸይድ ዘሎ። ነዚኦም ተጠቒሙ ዕጥቂ ዘንቀሳቕስ፣ ናይ ዕጥቂ ዘይሕጋዊ ዕጥቂ ዝውውር ዝሸይጥ፣ ንዓዲ ኣምሓራ ዘሻግር፣ ናብ ኣዲስ ኣበባ ዘሻግር ካሊእ ደላላ እውን እኒኦ ማለት እዩ። ካብቲ ንዓንቶ ዘይሕጋዊ ዝውውር ዝበልናዮ ተመሳሳሊ እዮም። ክልተ ነገር እዮም ዝሰርሑ። እቶም ገሊኦም ናይ ዕጥቂ መዘዋወርቲ ተመሊሶም ኣብቲ ዘይሕጋዊ ናይ ሰባት ዝውውር እውን ትረኽቦም ማለት እዩ። ኣብቲ ገበን ብገበን ተጠቀምቲ እዮም እዚኦም። እዚኦም እውን እኒሄው እዮም። ስለዚ እዚኦም ሰለስቲኦም ብርግፅ ኣብዚ ከባቢ እዚ ከምቲ ዝበልኩኻ እቲ ዕጥቂ ፀሪዩ ክፀሪ ዝኽእል ኣይኮነን። ግን በብግዚኡ እቲ ዕጥቂ ኣይርከብን ክንብሎ ኣይንኽእልን። ኣብቲ 5 ወርሒ እኳ ንባዕሉስ ዳርጋ 20 ዕጥቂ፣ 20 ተኸሰስቲ ኢና ሒዝና እኒሄና። ዘይሕጋዊ ዕጥቂ ዝውውር ክሸጡ 20 ሰብ ዘለዎ 20 መዝገብ እኒኦ፣ 20 ክሲ እኒኦ። ስለዚ ካብዚኦም 10ቲኦም ብእስራት እዮም ተቐፂኦም። ኣብዚ 5 ወርሒ እየ ዝነግረካ ዘሎ። ግደፎ፣ ናይ 2007 ተረኺቡ ዘሎ ጥይትን ኣፅዋርን ድሓር ክመፁ ይኽእል እየ። ሸሞንተ ሰብ ብገንዘብ ተቐፂኦም፣ ክልተ ገና ቆፀሮ እኒኦ ማለት እዩ። ኣብዚ 5 ወርሒ እኮ 2007 ግን ክንሪኦ እንተለና ብጣዕሚ ብዙሕ እዩ። ብዙሕ ኢና ንሕዝ ንቐፅዕ፣ ስቲል ዘቋርፅ ኣይኮነን። ከም ዝበሰለ ምንጭታት እውን እኒሄዎ እዩ። ኣብቲ ከባቢ ብጣዕሚ ዝበልኩኻ ምንጭታት እኒሄ፣ ህዝቢ ብጣዕሚ ሰፊሕ እዩ። ካልኣይ ኣብቲ ከባቢ እውን እቲ ናይ ባዕልና መሓውራት እውን እኒሄ፣ ናይ ፀጥታ መሓውራት ብዝተፈላለየ መንገዲ ብሸለልትነታት ብዲፍረንት መንገዲ ዘጥፍኦ እኒኦ። ነዚኦም እውን እናተቐበለ ዘንቀሳቕስ ካሊእ ዘይሕጋዊ ናይ ዕጥቂ ዝውውር እኒሄ። እቲ ታሪኹ እዚ እዩ። እዚ ክሳብ ዘሎ በብግዚኡ ዕጥቂ ዝርከብ ማለት እዩ። ናይ 2007 ጥራይ እኮ 33 ክላሽን ኢና ሒዝና። 33 ክላሽን፣ 32 ሽጉጥ፣ ብሱዳን ዝኣቱ ሽጉጥ፣ ጠያይቲ 2714 ጠያይቲ፣ 41 ቦምባ እኳ ተረኺቡ እዩ ተታሒዙ፣ ብፖሊስ ክሲ ተመስሪትሉ እናተንቀሳቐሰ እዩ ዝርከብ ዘሎ ማለት እዩ። እና ስቲል ናው ፀርዩ ንብሎ ነገር ኣይኮነን። ሕዚ እውን ኣብ እንዳስላሰ ዝቕመጡ ነጋዶ እዮም። እዚ ካብቲ ህዝቢ ዝስወር ኣይኮነ፣ ካብቲ ካሊእ መሓውር ዝስወር ኣይኮነ። ስቲል ናው ግን እቲ ህዝቢ ብዝህቦ ጥቆማታት ይኹን በቲ ንገብሮ ዝተወሰነ ምንቅስቃሳት እቲ ምልክታት ናይ ዕጥቂ ዝውውራት እኒሆ ዝብል ትኽክለኛ እዩ፣ ትኽክለኛ እዩ። ነዚ ዝግበሩ ምንቅስቃሳት ግን ኩሉ እቲ ናይ ዕጥቂ እንገብሮ ዘለና ምንቅስቃሳት መሊእና ኣጥፊእናዮ ኢና ክንብል ኣይንኽእልን ማለት እዩ። እቲ ቀፃሊ ቃልሲ ቀፃሊ ሰፊሕ ናይ ህዝቢ ደገፍ ከድልዮ እዩ። ዜሩ ዜሩ እቲ ህዝቢ እዚ ድጋፉ ዝክበና ኢና ንደሊ ማለት እዩ። እንዳስላሰ እምበር እቲ ሕብረተሰብ ዘምፅኦ ዘሎ ትክክል እዩ። በብግዚኡ እውን እኮ ኣብቲ ቀበሌታት ናይ ኮሚኒቲ ፎረማት ይግምገም እዩ። እዚ ሽግር ኣሎ። መብዛሕትኡ ግዜ ምስቲ ህዝቢ ኮንሳልት እናገበርና እናተማኸርና ኢና ንሰርሕ። እቲ ናይ ፖሊስ ኣገልግሎታት ህዝቢ እናማኸረ ዝሰርሕ ናይ ፖሊስ ኣገልግሎት ካብ ዝኸውን ነዊሕ ግዜ ገይሩ እዩ። ስለዚ በብግዚኡ ዝርከቡ ዘለዉ፣ በብቀበሌኡ ዝርከቡ ዘለዉ ገበናት ናብቲ ህዝቢ በብግዚኡ ይግምገሙ እዮም። ከም ክልል ጥርንፍ ኢሎም እቶም ኣብዚ ዞባ እዚ እንታይ እዩ ዝብል እንተዘይኮይኑ፣ ኣብ እንዳስላሰ ከባቢ ይኹን ኣብቲ ዞን በብወረድኡ እናተገምገሙ፣ እሱ ስለ ዝገበርና ኢና እዚኦም ንረኽቦም ዘለና እኮ እዚ። ዜሩ ዜሩ ግን ገና ኣይጠፍአን ዘሎ። ዘይጠፍአሉ ዋና ምኽንያት እቶም ዓንቶ ዝገለፅኩም ነዊሕ ግዜ ኣብዚ ከባቢ እዚ ናይ ዕጥቂ ምንቅስቃሳት እኒሆ እዩ። ንናይ ባዕለይ ንግለይ መከላኸሊ ኢሉ ይሕዝ እሞ መጨረሽኡ ድማ እቲ ጥቕምታት ክርኢ እንተሎ ድማ ናውፂ ናይ ምሻጥ ምንቅስቃስ ምልክታት ኢኻ ትርእዮ። ከም ዘሰሉ ነገራት ኣለዉ። እዚ ኩልና ሓቢርና ንሰርሖ ነገር እዩ ክኸውን ዘሎ። እንተዘየለ ገሌና ሓባእቲ፣ ገሌና መካረይቲ ገዛ፣ ገሌና ብደንቢ ዘይንተርር ዘይንሰጥም እንተኮይንና ኣፀጋሚ እዩ። ፍትሒ ኣካላቱ ኣብ ከም ዝመሰለ ገበን ደው ክንብል ኣለና ብሓደ። ነንበይንና ንሓደ ነገር ትድብርዮ ነገር ኣይኮነን። እምበር እቲ ሽግር ኣሎ እዩ። ሽግር የለን ጠፊኡ ኢሉ ፖሊስ ኮሚሽን ገምጊሙ ይፈልጥ። ገበን እውን ብስሩ ኮምፕሊትሊ ዘጥፍእ ሃገር እውን የለን። ኣብ ከምዚ መሰለ ድኽነት ኣብ ዘለዎ ዓዲ ክነጥፍኦ እውን ኣይከኣልናን። እዚ ኢና ንፈልጥ፣ እዚ ኢና ንህዝብና እውን ብዝተፈላለየ ተበታተነ ኣጋጣሚታት ይኹን ብፎረማት እንገልጾ ዝብል ሓሳብ እዩ ዝኒአኒ። ዋና ኢንስፔክተር ገዛ ገብረ መድህን ይበሃል። ናይዚ ከተማ ፖሊስ ኣዛዚ። እቶም ብዳህሳስ ተረኺቦም ተባሂሎም ቀሪቦም ዘለዉ ምስ ስርቂ ዝተኣሳሰር፣ ምስ ወቂዕኻ ምሕዳግ ዝተኣሳሰር፣ ምስ ኩብለላ፣ ምስ ራብሻ ህውከት ዝተኣሳሰሩ ኣብዚ ከተማ ዝረኣዩ ምልክታት እዮም። ትኽክል እዩ እቲ መበገሲ ጽንዓት። ዋላ ካብ መቕረብቲ እውን ምስ ዘይሕጋዊ ኣጽዋር ዝውውር ኣብዚ ከተማ ንሱ ጥራሕ ኣይኮነን፣ ሓሶት ገንዘብ ኣሎ፣ ሓሶት ሰነድ ኣሎ፣ ብስለላን ምትእስሳርን ኣሎ። ስለዚ ክፍእ ዝበለ ትራፊክ ሓደጋ እውን ኣሎ፣ ገዛ ፈጊርካ ስርቂ እውን ኣሎ። ኣብቲ ስርቂ ስለ ዝጠቓለል እምበር እዚኦም ከም ስግኣት ሓደገኛ ዕፅ ምዝዋርን ምጥቃምን እውን ኣሎ። እዚኦም ከዓ ከም ናይዚ ከተማ ቁልፊ ስግኣት እዮም ተባሂሎም ቅድመ ሰዓቦም እውን ተነፂሩሎም ንምክልኻል ስራሕ ዝስራሕ እዩ። በዚ መሰረት ብርክት ዝበሉ ዝተታሕዙ መኾብለልቲ ኣለዉ፣ ዝተታሕዙ ኣፅዋር መዘዋወርቲ ኣለዉ። ስቲል ክሳብ እዚ ሒዝናዮ ዘለና ርብዒ ዋላ መኾብለልቶም ይኹኑ ኣፅዋር ነጋዶ ይኹኑ ካብ ኩሎም ዘይተታሕዘ ነገር የለን። ብዝቐነሰ መዳዩ ንምኻድ ዝግበሩ ፃዕርታት ግን ሕዚ እውን ኣይተኻእለን ኢልና ኢና ገምጊምናዮ። እንታይ እቲ ምኽንያት? እተን በብመንደሩ ፈጢርናየን ዘለና ናይ ህዝቢ ውዳበታት ፖሊስ ኮሚኒቲ፣ ፎረም ማሕበረሰብ ምስ ልምዓት ጉጅለን ምስ ኣጠቓላሊ ሕብረተሰብ ብሓባር ዝሰርሓ እኹል ምርድዳእ እንዳተገበረሉ ናብታ ብሎክስ ናብታ መንደርስ እንዳወረደ እቲ ድጋፍ ዝህብ ኣካል እውን ናይ ፀጥታ በዓል ዋና ክሳብ ዘይገበርናዮ ካብ ውላዱ ጀሚሩ ካብ ጎረቤቱ ጀሚሩ ስራሕ ክሰርሕ ኣይከኣለን። እዚ ድማ ብዋናነት ናይ ኣመራርሓና ክፍተት እዩ፣ ናይ ተወፋይነት ፀገም እዩ፣ ነብስኻ ኣሕሲርካ ክትሰርሕ ናይ ዘይምድላይ እዩ፣ ንእሽተይ ሰሪሕካ ክትዓግብ ምድላይ እዩ ዝብል ብስፍሓት ገምጊምናዮ ኢና ማለት እዩ። ካብቶም ዋና መኾብለልቲ ዝበሃሉ ተታሒዞም ዘለዉ ሰለስተ መኪናኦም ምሳና እኒዋ፣ ባዕልና ኢና ሒዝናየን። ንሶም እውን ኣብ ቁፅፅር ኣለዉ፣ ይፃረይ ኣሎ ብኣግባብ። ካልኦቶም መቐለ ዝተታሕዛ መኪና እውን እኒዋ፣ ካልኦቶም እውን ከምኡ። ስለዚ ሕዚ እውን እቲ ዘለና ግድፈት፣ እቲ ዘለና ጉድለት ስፍሕ ብዝበለ ምስቲ ሕብረተሰብ እንዳተራኸብና፣ ምስቲ ሕብረተሰብ እንዳተረዳዳእና፣ እተን ውዳበታትና እንዳጠናኸርና ክንሰርሖ ዝግበአና ስራሕ ላዕልን ታሕትን ኢልና ረሃፅና ክነፍስስ መስዋእቲ ክንከፍል ክንክእል ኣለና ዝብል ብስፍሓት ገምጊምና ኣቲናዮ ስለ ዘለና ኣይረኣዩን ኣይኮነን፣ ይረኣዩ ኣለዉ። እዚኦም ከዓ ጉድለት ኢልና እውን ወሲድናዮም ክንሰርሐሎም ስለ ዘለና ሕዚ እውን ክንቅፅል ኢና እዩ። ካብኡ እዚኦም ከም ዘለዎ ኮይኖም ሕዚ እውን ይረአ ኣሎ እዩ ደው ኣይበለን። ኣጠቓላሊ እዞም ናይዚ ከተማ ዝፍፀሙ ዘለዉ ተግባራት ግን ነቲ ዝግበር ዘሎ ስሉጥ ናይ ልምዓት ምንቅስቓስ ኣብቲ ዝድለ ሽትኡ ክወቅዕ ዕንቅፋታት ኣይኾኑን ኣይኮንኩን። ነቲ ስሉጥ ምንቅስቓስ ደው ዘብል ከምቲ ብገለ መቕረብቲ ዝቐርብ ዝነበረ እንተስ ንቤተክርስትያን እንተስ ንዕዳጋ እንተስ ንኻሊእ ምንቅስቓስ ብዝኸልእ መንገዲ ባዕሉ ኣሎ እቲ ሕብረተሰብ። ፖሊስ ኣብዛ ከተማ ዘሎ 67 ፖሊስ ኣሎ። ንሱ ኣይኮነን ዝሕልዎ ዘሎ እቲ ከተማ። ብርክት ዝበለ ምልሻ ኣሎ፣ እቲ ሕብረተሰብ ኣሎ ባዕሉ። ስለዚ እቲ ኩሉ ዝሰርሖ ዘሎ ስራሕ እኹል ኣይኮነን እንተዘይኮይኑ ንሱ እንዳሃለወ ኣብ ስጋእ ዝተዋሓጠ እዩ ዝብል መደምደምታ ግን የብለይን ከም ኣካል ማለት እዩ። ኣብቲ ምጥቕቓዕ ኣሎ፣ ምጉጅጃል ኣብ ስራሕ ኣይኮነን ካብ ስራሕ ወፃኢ እዩ ዝውዕል ዝብል ከም ትካል ወይ ከም ኣካል ሕዚ እውን ንግምግም ኣለና ኢና። ዓንተቦ እውን ይቐርብ ነይሩ። ትካልና ደረጃ ብደረጃ ካብ 2004 2005፣ ካብ 2005 2006፣ 2007 ኣብ ለውጢ እዩ ዝርከብ ኢና ንሕና ገምጋም። ኣብ ለውጢ እዩ ዝርከብ። ኣብ ለውጢ ዝርከበሉ ምኽንያት ከም ኮሚሽን ውሽጡ ናይ ምፅራይ ካብተን ዝሕሻ ዝበሃላ ትካላት ሓደ እዩ ተባሂሉ እዩ ዝግለፅ። ፅንዓት የፅንዕ። ንኣብነት ዓሚ ኮሽነር በቲና ናብ ሕብረተሰብ ዝሃበና ግብረ መልሲ ወዲብና፣ ሲቪል ሰርቪስ በቲኑ ዝሃበና ግብረ መልሲ ወዲብና፣ ኣብ ዝተፈላለዩ መድረኻት ኣብ ዝተፈላለዩ ናይ ፅሬት ወይ ናይ ፀጥታ ኣካላት መድረኽ ዝተላዕሉ ሓሳባት ወዲብና ካብ ዝሓዝናዮም ትልምን ፍፃመን ኣፈፃፅማና ዝምልከት ካብ እንገብሮም ናይ 24 ሰዓት ገምጋም ዘለዉና ጉድለታት መሰረት ጌርና ወዲብና ፅሬት ኣካይድና። ኣብዚ ፅሬት ከባቢ 12 ዝኾኑ ኣባላት ነቒፍና ገምጊምና። እቲ ዝገበርናዮ ገምጋምን ምንቕቓፍን ዝሃብናዮም ርእይቶታትን ናብ ህዝቢ ግብረ መልሲ ኣቕሪብና። እስቲል ሎም ዓመት እውን ኣብ ዝሓለፈ ኣዋርሕ ዝተገበረ ፅሬት እቲ ናይ ዓመት ዝገበርናዮ ብስሩዕ ናብ ቤት ፅሕፈት ህወሓት ፅሒፍና ናብ ህዝቢ ክቐርብ ጌርና። ህዝቢ ርእይቶታት ክህበሉ ጌርና። ስለዚ ኣብ ምፅራይ ንርከብ። ሕዚ እውን ብምጉጅጃል፣ ብምጥቕቓዕ፣ ካብ ስራሕ ወፃኢ ኮይንካ ዝፀልመተ ቤት ፅሕፈት ወይ ትካል ኣይኮነን ዘለና። ኣብ ብሩህ ጉዕዞ፣ ኣብ ብሩህ ተስፋ ኮይኑ ጉድለታት ዘለዎም ኣባላት ግን ሕዚ እውን እኒአውና እዩ። እንዳፈለና ንቃለስ ኣለና። ሕዚ እውን ክንቃለስ ኢና። እንተዘይኮይኑ ብኣንፃሩ ከምቲ መቕረብቲ ዝብልዎ ዘለዉ ዘይኮነስ ካብ እንገብሮ ቃልሲ፣ ካብ እንገብሮ ገምጋም ተጠቒዐ እየ፣ ካብቲ ደንቢ ወፃኢ ዝመሓደር ዘለኹ ዝብል ጥርዓን ኣቕሪቡ ሓደ ኣባል ናይ ዞባ ኮማንድ ፖስት ኣባላት ተውፃፂኦም መፂኦም ንዓና እውን ረኺቦም ክሳብ ሕዚ ዋላ እቲ ስሩዕ ባዕሎም ዝነግሩና ኣብቲ ኣባልና ካብ ባዕሉ ሓደ ተጎዲእኻ ኢኻ ትኽክል እዩ ኣለ ኣግባብ እዩ ዝበለ ኣይረኸብናን። ዋላ ናብ ህዝቢ ወሪዶም እውን ረኺቦም እዮም። ተመሳሳሊ እቲ ናይ መወዳእታ ዝወሃብ ከምቲ ዝግለጽ ዝነበረ ኮይኑ ኣሎ ናይ መወዳእታ ዕልባት ክወሃበና እዩ። ከም ቤት ጽሕፈት ግን ምጥቕቓዕ እኒሄና፣ ኔትወርክ ኣሎ፣ ምጥልላፍ ኣሎ ዝብል ገምጋም የብልናን፣ ኣይገምገምናን እውን፣ ከምኡ እውን ኣይከኣልን እዩ። ኣብዚ ጉዳይ ተወሳኺ መብርሂ ክህቡና ኮሚሽነር ኮሚሽን ፖሊስ ክልል ትግራይ ኣይተ ዘኣማኑኤል ለገሰ ኣዘራሪብናዮም ኣለና። ስለዚ ሓሊፎም ሓሊፎም እቶም ኩሉ ሻብ ክጠፍኡ እዮም ዘይንብሎም ወንጀላት ክረኣዩ እዮም። እዚኦም ድማ ብክልተ መንገዲ እዮም ዝረኣዩ። ነቲ ህዝቢ ኣብ ዘየነቓነቕናሉ ግዜን እቲ መሓውርና ነቲ ህዝቢ ክነቓነቕ ኣብ ዘይከኣለሉን ግዜ፣ እቶም ኣብቲ ከባቢ ዘለዉ ኣብ ስርቂ፣ ኣብ ክራይ ኣካብነት ዝዋፈር፣ ዘረፋ ዝዋፈር ገበነኛ ዝበዝሐሉ ኩነታት ትርኢ ኢኻ ማለት እዩ። ስለዚ ነቲ ህዝቢ ብብቕዓት ምንቕናቕ ክንጅምር ተለና ድማ ተነጻጻርን ነዊሕ ግዜ ትብሎ እቲ ገበና ዝቕንሰሉ ኩነታት እናረኣና ኢና ንኸይድ። እዚ ዝተለመደ ነገር እዩ። ከም ንፈልጦ እንዳስላሰ ደንበኛ መናሃርያ ናይ ብዙሕ ሰብ ዝሓልፈላ ከባቢ እያ። ስደተኛ ብበዝሒ ኣሎ ኣብቲ ከባቢ፣ ወርቂ ዝኣሪ ብበዝሒ ኣሎ ኣብቲ ከባቢ። ዳርጋ ንዓዲ ኣምሓራ ክትሓልፍ እውን ማእኸል እያ፣ ሑመራ ክትሓልፍ እውን ማእኸል እያ። እዚ ኩሉ ክንሪኦ እንተለና ብርክት ዝበለ ጨጉሪ ለውጥ፣ ካብቲ ነባሪ ላዕሊ እቲ ካሊእ ጨጉሪ ለውጥ እውን ብበዝሒ ዝኣትወሉ ከባቢ እዩ። እቲ ዋና ዕላምኡ ነቲ ኣብቲ ከባቢ ዘሎ ናይ ልምዓት ምንቅስቃስን ናይ ኢኮኖሚ ናይ ንግዲ ምንቅስቃስ ኢሉ ዝመጽእ ክኸውን ይኽእል እዩ። ምስዚ ተደሚሩ እቲ ናይ ዝረኣዩ ገበናት እውን ብኡ ኣንጻር እንሪኦ ነገር እዩ ማለት እዩ። ንኣብነት እዚ ናይ ሰባት ዝውውር ብዝምልከት፣ ኣብ ኣጽዋር ዝረአ ሽግር ብዝምልከት፣ ዳርጋ ካብቲ ናይ ወርቂ ካብ ኣስገደ ጽምብላ ጀሚርካ ናብቲ ከተማ ከምኡ ዝበለ ነገራት ይረኣዩ እዮም እዚኦም። ነዚ በብግዚኡ ብንገብሮ መጽናዕትታት እናተኸታተልና ከከም ዕቤት ናይቶም ገበንን ኣብቲ ሕብረተሰብ ዝፈጥርዎ ጽዕንቶታት እዚ እናጽናዕና ኢና ንከላኸሎ። ነቲ ህዝቢ ሒዝና ኢና ንከላኸሎ። በይንና ንከላኸሎ ነገር ኣይኮነን። ምክንያቱም እቲ ገበናት ኣብ ውሽጢ እቲ ህዝቢ እዩ ዝነብር። ነቲ ህዝቢ ሒዝና፣ ነቲ ህዝቢ ወዲብና ኢና ነንቀሳቕሶ። ኣብዚ ክልተ ነገር ይገጥመና እዩ ኣብ እንዳስላሰ ከባቢታት። እቲ ሕብረተሰብ ኣክቹዋሊ ስግኣቱ ኣብ ዝገልጸሉ እዋን ሓደ ሓደ ምንቅስቃሳት ጌርና፣ እቲ ውዳበታቱ ኣጠናኺርና ስግኣታቱ እነወግደሉ ግዜ እኒሆ። በብግዚኡ ይረኣዮም ማለት እዩ። ኣብ ኩለን፣ ኣብ ገገሊአን ከተማታት እውን ከምኡ ይረአ እዩ። ሓደ ግዜ ሓንቲ ነገር ተተፈጺማ ዘስግእ ክኸውን ይኽእል እዩ ነቲ ህዝቢ። ኣብ ካሊእ ግዜ ድማ ብዙሕ ዝበሉ ገበናት ይፍጸሙ እሞ ዘይሰገሉ ኩነታት ትርኢ ማለት እዩ። ስለዚ እቲ ናይ ጸጥታ ኣካል ነዚ እናጽንዐ ዝፈትሐሉ ኩነታት ክፍጠር ኣለዎ። ኣነ ብኢንፎርሜሽናት እየ ዝሰምዖ ዘለኹ። ኩሉ ግዜ እቲ ናይ ጸጥታ ኩነታት መዓዝ ከም ዝልወጥ፣ መዓዝ ጽቡቕ ከም ዝኸውን ብደንቢ እናተኸታተልካ ትወስዶ ተዘይኽኢልካ፣ ብሓደ ግዜ ኩሉ ሻብ ጽቡቕ እዩ ኢልካ ትወስዶ ነገር ኣይኮነን። ትወስዶ ነገር ኣይኮነን ማለት እዩ። ካብ ቁጽርና ወጻኢ፣ ሓደ ሓደ ግዜ ካብ ቁጽር ወጻኢ ዝኾነሉ ኩነታት ትርኢ። ምክንያቱም እቲ ወንጀል ክሰርሕ ዝደሊ ዘሎ፣ ገበን ክሰርሕ ዝደሊ ዘሎ ሰብ ፕላን ገይሩ፣ ሓሲቡ ዝፈጥሮ ሽግር ስለ ዝኾነ፣ ኩሉ ግዜ ተጠቕለል ናይ ኢኮኖሚ ኩነታትና ነቲ ጸጥታ ኩነታት ነቲ ናይ ልምዓት ምንቅስቃስና የገልግል ከም ዘሎ እርግጸኛ እየ። ግን እቲ ባህሪኡ ባዕሉ እቲ ናይ ገበን ባህሪ ሓደ ግዜ ብተነጻጻሪ ይጠፍእ ከምቲ ዝበልኩኻ እዩ። ዋዓ ክፍጠር እንተሎ ጠቕሊሉ ነዊሕ ግዜ ደው ዝብለሉ። ምስ ዝሓለፍቲ ውዳበ ክፍጠር ተሎ፣ እቶም ናይ ጸጥታ መሓውራትና ክፍጠር ተሎ፣ እቲ ሕብረተሰብ ዘይነቓነቐሉ ግዜ ድማ እቲ ንብሎ ዘለና ጸገማት የጋጥሙ እዮም ማለት እዩ። ባህርያዊ ዝተለመደ እዩ። እቲ ሓደ ዘይሕጋዊ ዝውውር ዝካየደሉ ማእኸል ናይ ዘይሕጋዊ ሰባት ዝውውር ክሳብ ናይ ሰብ ህይወት ዝቐተለሉ ዝረኣየሉ ከባቢ እዩ ሰሜን ምዕራብ። እና ብርክት ዝበለ ከምዚ ዝመሰለ ነገር ይረኣይ እዩ ዝብል ትኽክል እዩ። እቲ ህዝቢ ይፈልጦ እዩ። ኣብቲ ህዝቢ እያ ዝነብር ዘሎ፣ ኣብ ውሽጢ ህዝቢ እኮ እዩ ዝነብር ዘሎ። እቲ ህዝቢ እዩ ዝነብር ዘሎ። እና ነዚ እቲ ፖሊስ ይፈልጦ እዩ ዝብል ትኽክል እዩ፣ ንፈልጦ ኢና። ፈሊጥና ግን ሰፊሕ ምንቅስቃሳት ኢና ጌርና። 2007፣ ካብ 2007 ክሳብ ሕዚ እኳ ኣነ ንምንታይ፣ ምናልባት ነቲ ህዝቢ እቲ ንሕና ንሰርሖ ዘለና ነገር ብዝግባእ ክነረድኦ ኣይንኽእልን ዘለና እንተዘይኮይኑ፣ ኩሎም እቶም ዝብልዎም ዘለዉ እቶም ገበላት ዋና ናይ ዘይሕጋዊ ዝውውር ዝሰርሑ ዝበሃሉ ኩሎም ብዝተፈላለየ ግዜ ካብ 2007 ጀሚርና ክሳብ ሕዚ ሓምሻይ ወርሒ ሕዳር ብበዝሒ እናተታሕዙ እናተኸሰሱ ይርከቡ ከም ዘለዉ እየ ኣነ ዝፈልጥ። እምበር ንፈልጦ ኢና። ንሕና ንፈልጦ፣ ህዝቢ ይፈልጦ። እንዲዮም ዝነብሩ፣ ኣበይ ድዮም? ኣብ እንዳስላሰ እኮ እዮም ተሰግሲጎም ዝነብሩ። ኣብ እንዳስላሰ እዮም ዝቕመጡ። ኣብ እንዳስላሰ እዮም ሃብቲ ዘፍርይዎ። እዚ ኩሉ ኣፅኒዑ እቲ ክልልን እቲ ዞባን ብዙሕ ስራሕ እዩ ሎም ዓመት ተሰሪሑ ክንብል ንኽእል ኢና ማለት እዩ። እቲ ዞባ ባዕሉ እኳ ዝሓዞምስ 84 ኬዝ እዩ። ኣብ 2007 እየ ዝነግረካ ዘሎ። 84 ክሲ እቲ ዞን በይኑ ዝሓዞ፣ ክልል ዘይሓወሰ 128 ተኸሰስቲ እዮም ሒዞም። ብጣዕሚ ብዙሕ እዩ። ክልል ምስ ዞባ መፅናዕቲ ገይሩ ክልተ ነገር ኢና ሰሪሕና ካብ 2007 ጀሚርና ማለት እዩ። ሓደ እቶም ኮር ነዚ ናይ ዘይሕጋዊ ናይ ሰብ ዝውውር ዝሰርሑ ሰፊሕ መፅናዕትታት ኢና ኣካይድና። ዘይሕጋዊ ናይ ሰባት ዝውውር ዝበሃል ቢዝነስ ክነዳኸሞ ሞኪርና ኢና ክብል ይኽእል እየ ማለት እዩ። ነጥፎ፣ ሰፊሕ ናይ ህዝቢ ደገፍ ከድልየካ እዩ። ሰፊሕ ናይ ህዝቢ ምንቕናቕ ስራሕ ከድልየካ እዩ። ስለዚ ከምቲ ዓንቶ ዝበልኩኻ እቲ ዞባ ባዕሉ እኳ ዝሓዞ ናብ ርጋ ናይ 84 ክሲ ግን 128 ተኸሰስቲ ዘለዎ ስራሕ ተሰሪሑ እዩ። ክልል ምስ ዞባ ኮይኑ እውን 17፣ 12ኦም ኤርትራውያን እዮም። እቶም ሓሙሽተ ድማ ኮር ናይቲ ናይ ዘይሕጋዊ ናይ ሰባት ዝውውር ዘንቀሳቕሱን ሃብቲ ዘፍረዩን እዮም። ስለዚ ብድምር 101 ክሲ ዳርጋ ናብ 145 ተኸሳሲ ዘለዎ ኣብዚ ክሳብ ሕዚ ኣብ ዘሎ ግዜ ተኣሽሙ ክንገብር ሞኪርና ኢና ማለት እዩ፣ ክንከስ ሞኪርና ኢና። እና በዚ መሰረት ስፍሕ ዝበለ ምንቅስቃሳት እዮም ዝካየዱ ዘለዉ። ኣብዚ ሓሙሽተ ወርሒ እኳ ንባዕሉ፣ ኣብዚ ሓሙሽተ ወርሒ እኳ ግደፎ ናይ 2007፣ ኣብዚ ሓሙሽተ ወርሒ ንባዕሉ ክሳብ ሕዚ ሕዳር 57 ክሲ 94 ሰብ ብዘይሕጋዊ ዝውውር ተኸሲሶም፣ ገሊኦም ኣብ ምፅራይ፣ ገሊኦም ኣብ ኣቃቤ፣ ገሊኡ ኣብ ቆጠሮ ቤት ፍርዲ እዩ ዝርከብ ዘሎ። ምናልባት ብዙሕ ግዜ ዝለዓል ዘሎ፣ ዳርጋ ኣብ ሽረ እንዳስላሴ ነበርቲ ዝኾኑ እዮም። ዳርጋ ፍርቆም ክትብሎም ትኽእል ኢኻ ማለት እዩ። እንዳስላሴ ዝነብሩ ማእኸሎም እንዳስላሴ ገይሮም ሰፊሕ ናይ ዘይሕጋዊ ናይ ሰባት ዝውውር ዝሰርሑ፣ በዚ ዝሃፍተሙ፣ ንብረት ዘጥረዩ ኢሉ እቲ ህዝቢ ዘልዕሎ ዘሎ ትኽክለኛ ሓሳብ እዩ። ንኣብነት ኣብዚ ቀረባ ግዜ እቶም ሓሙሽተ ዝለዓሉ ዘለዉ፣ ገሊኦም ጠፊኦም ብክንደይ ጉድ ዝሓዝናዮም እዮም ማለት እዩ። ገሊኦም ኣብቲ ከባቢ እናሃለዉ ዝተትሓዙ እዮም። ንኣብነት ካብዚኦም እቶም ዋና ኮር ዝበሃሉ ሓሙሽተ ሰባት እዮም። እቲ ሓደ ገብረህይወት ግርማይ ወልዱ ዝበሃል፣ ካልኣይ ሙሉጌታ ዘመንፈስ ገብረ ሚካኤል ዝበሃል፣ ሳልሳይ ሓጎስ ገብረ ጊዮርጊስ ዝበሃል፣ ራብዓይ ወታይ ይርጋ ዝበሃል፣ ሓምሻይ ብዙሕ ግዜ ጠፊኡ ሃለቃ ብርሃነ ገብረ ጊዮርጊስ ዝበሃሉ ኮር ናይታ ከባቢ ናይ ዘይሕጋዊ ሰባት ምንቅስቃስ ዝሰርሑ ገበነኛታት ተታሒዞም እዮም እኒኦም። ካብዚኦም እንተሪእናዮ ወታይ ይርጋ ህዝቢ እንዳስላሰ ብደንቢ ይፈልጦ እዩ። ዳርጋ እቲ ናይ ህዝቢ እንዳስላሰ ሓበሬታታት ረኺብና ኢና ክንሕዞ ክኢልና። ብ26/2/2007 እዩ ተታሒዙ። 8 ዓመት ፍርዲ ክፍፅም ተወሲንዎ ቅፅዓቱ ይውድእ እዩ ዘሎ ማለት እዩ። ዳርጋ ሓጎስ ገብረ ጊዮርጊስ ዝበሃል እውን ብተመሳሳሊ እዚ እውን ሓጎስ ገብረ ጊዮርጊስ ዝበሃል እውን ብ26/2/2007 እዩ ተታሒዙ። 4 ዓመትን 6 ወርሕን ተፈሪድዎ እዩ። ስለዚ እዚ ኩሉ ንሪኦ ዘለና ብዙሕ ግዜና ኣብ ከምዚኦም ዝመሰሉ ወንጀለኛታት ኢና ነጥፍእ። እዚ ህዝቢ ብተናፀል ይፈልጦ እዩ። ብደንቢ ወዲብና ካብዚ ንላዕሊ ስራሕ ንሕና ጠፊኡ ኣይበልናን፣ ኣይጠፍእን። ክሳብ እቶም ንምሎም ዘለና ከምዚ መሰለ እቲ ክራይ ኣካብ ዝበሃል ሰሪሑ ክበልዕ ዘይደሊ ዝበሃል ዓብዪ ቢዝነስ ገይሩ ሒዙ ዝንቀሳቐስ ክራይ ሰብሳብ ብጣዕሚ ብዙሕ እዩ ማለት እዩ። ብከምዚ መሰለ ሕጋዊ መንገዲ ጥራይ ከይድና ክንከላኸሎ ንኽእል ነገር ኣይኮነን። ብወገንና ግን እተን ንሰርሐን ዘለና ስራሕቲ ክሳብ ሕዚ እዚ ሰሪሕና ኢና። እሱ ጥራይ እንተይኮነ ምስዚኦም ዝተሓባበር ናትና ኣካላት እውን ኣፍሪና ኣቲና ኢና ማለት እዩ። ህዝቢ እንዳስላሰ ብተደጋጋሚ ይፈልጦ እዩ ማለት እዩ። ካብኡ እቲ ፖሊስ ተወዲብካ ናይ ምክልኻል ስራሕ ምስራሕ ኣሎ፣ ምምስካር ኣሎ፣ ብሓሶት ምምስካር ኣሎ ዝብል ብትኽክል የካቲት በዓል ንምድላው ዝግበር ዝነበሩ ፈተሻታት እዩ። ደቂሱ ረኺቦሞ እዮም። ክገብርዎ ዝግባእ ብዘይምግባሮም እዞም ኣባላት እዚኦም ከሲስና፣ ብደንቢ ከሲስና፣ ብገበን ከሲስና ኣፅሪናዮ። ንሕና ሽዑ እውን ጉድለት ኢልና ዘለዓልናዮ። መጀመርያ ተወቂዐ ኢሉ ክመፅእ ከሎ ናብቲ ፖሊስ እቲ ዝረኸቦ ምፅራይ ሓላፊ ተቐበለኒ ቃለ እንዳበለ እንዳሃለወ ትቕም ዘለኻ ተሓከም ዝብል ጭቕጭቕ ነይሩ። ትኽክል ኣይኮነን ክትቅበሎ ነይሩ እኳ ኢልና ገምጊምናዮ። ካብዚ ወፃኢ እቲ መዝገብ ኣፃሪና ከምቲ ዝብልዎ ዝነበሩ ሓሊፉ ደረጃ ብደረጃ ርእይቶታት ውሳነታት ተዋሂቡ ሕዚ እውን ኣብ ይግባእ ኣሎ ማለት እዩ። ከም ፖሊስ ተወዲቡ ክከላኸል ክምስክር ዝኽእል ኣካል ግን የብልናን። ጌጋ እዩ፣ ሕጊ እውን ኣይፈቅድን። ገበን ዝፈፀመ ሰብ ክነቃልዕ እዩ። ከም ማንም ሰብ መከላኸሊ ምስክር ተተፀዊዑ ዝኾነ ሰብ ግን ክኸድ ይኽእል ይኾን። ብዝተወደበ መንገዲ ነተጋላይ ክትጎድእ ክትከድ ግን ስርዓት እውን ኣይኮነን። ፖሊስ ወዲ ተጋላይ እዩ፣ ተጋላይ እዩ። ካብ መጀመሪኡ እውን ኮነ ተባሂሉ ንዑ ንምብዳል ንምጥቃዕ ዝተገበረ ኣይነበረን። ዋላ እቲ ስራሕ ክሰርሑ ዝገጠሞም ኣጋጣሚ ግን ስርዓት ብዘለዎ መንገዲ ክትወስድዎ ይግባእ ኢልና ግን ስጉምቲ ወሲድና። ትኽክል እዩ። ብዝተወደበ መንገዲ ናብ ከምኡ ዓይነት ነገር ዝኣተወ ትካል ወይ ዝኣተወ ፖሊስ ከም ዘየለ ግን ኣረጋግፅ ስለ ዝደለኹ እየ። ካብኡ ምስ ቅትለት ዝተኣሳሰር ተጠርጠርቲ ሒዝና ነፃሪ ኣለና። ከምቲ ናይ መቐለ ኣብነት ዝቐረበ ንሕና እውን ደስ ይብለና ማለት። ከምቲ ዓንተቦ ዝበሎ ብምድያ ስለ ዘየቕረብናዮ እምበር 2006 ተፈፀመ ክሳብ ዕድመ ልክዕ ክፍረዱ ገይርዎም እዩ ዝወረዳ ምስቲ ህዝቢ። ዋላ እቶም ካብ ድምሒት መፂኦም ኣብዛ ከተማ ጉድኣት ዘብፅሑ ሰባት ብመጠኑ ዋላ ይኹን ሒዙ ናብ ሕጊ ኣቕሪቡ 25 ዓመት ኣፍሪድዎም እዩ። እቲ ፖሊስ እንድዩ፣ እቲ ናትኩም ፖሊስ። እቶም ሒዝናዮም ዘለና ተጠርጠርቲ እውን መወዳእትኡ ገና እዩ። ኣብ ምፅራይ ኣለና። ተጠርጠርቲ ሒዝና ግን ነፅሪ ኣለና እዩ። ደው ኣይበልናን ማለት። ቻለንጅታት ክህልዉ ይኾኑ፣ ዕንቅፋታት ክህልዉ ይኽእሉ። ተስ ብዓቕሚ እንተስ ብኻሊእ ምስ ሕብረተሰብ እንዳተማኸርና፣ ምስ ሕብረተሰብ እንዳተዘራረብና ክንገብሮ ዝግበአና ነገር ንገብሮ ኣለና። ዝተርፉና ነገር ከዓ ከምቲ ዝበልክዎ ሕዚ እውን ክፍፀም እዩ። ዘይተረኸቡ ዝተረፈ ግን ባዕሉ ዝፈልጦም ባዕሎም ስልጣን እንዳሃለወ ደረጃው ዝተቐተሉ ተቐቲሎም ዝተረኸቡ ተጋደልቲ ከይተረፉ ግን ኣለዉ። ንሕና እውን ንሕተት፣ ንሱ እውን ይሕተት፣ ካሊእ እውን ይሕተት። ኣብ ጥቓ ገዝኡ ከይተረፉ ናይ እነ ወላ ሓጎስ ሽፈር ዋና ኣይረኸብናያን ክሳብ ሕዚ 01። ኣነ ኮንኩን ነይረ ሽዑ ሓላፊ ባዕሉ ነይሩ። ኩሎም ዝፍፀሙ ቅትለታት ክንረኽቦም ኢና ማለት ክንረኽቦም ደስ ይብለና፣ ግን ንሕና ግን ተጠርጠርቲ ሒዝና ነፅሪ ኣለና ንምባል ስለ ዝደለኹ እዩ። ሕዚ እውን ንሱ ይኹን ካሊእ ክንሰርሕ ክንግደድ ኢና እዩ። ምክትል ከንቲባ ከተማ ሽረ እንዳስላሰ ወይዘሮ መብራት ለገሰ። ምስ ፀጥታ ተኣሳሲሩ ኣብዚ ከተማና መሰረታዊ ፀገም ኣለና ወሲድና ብክልተ ነገር። ሓደ ነቲ ዘሎ ፀገም እውን ብዝግባእ ኣጉሊኻ ናይ ዘይምርኣይ ፀገም። እቲ ዘሎ ፀገም ዝፍጠር ዘሎ ናይ ማን ፀገም ኢልካ ብደንቢ ነኺስካ ንዑ ቃልሲ ክትገብር ኣብ ምግባር ፀገም ኣሎ። ካልኣይ ኣብዚአን ተጋይነ ዝቐረባ ወረታት እውን ኣለዋ። ወረ ኣላ። ነታ ወረ እውን ብልክዕ መዚንካ ክትስተኻኸል ኣብ ምግባር እውን ፀገም ነይርና። ስለዚ ንክልቲኦም ኣመዛዚንካ እቲ ሕብረተሰብ ስግኣት ነይርዎ እኮ እዩ። ሕዚ ካብ ማንም ላዕሊ ሽግር ኣለዎ ኣይንብልን ኣብ ከተማና። ግን ነቲ ዝተባህለ እውን ብደንቢ ወሲድካ ፍታሕ ክተቕምጥ፣ ነቲ ዘይስሩዕ ወረ ዝበዝሕ ዘሎ እውን ስርዓት እናትሐዝካ ምኻድ ግን ፀገም ነይሩ እዩ። መብዛሕትኡ ዝግለፅ በቃ ወረ እዩ ዝጋነን ዘሎ ዝብል ኣተሓሳስባ ስለ ዝነበረና፣ እዚ እውን ከም ናይ ፀጥታ ኣካላትና እውን ብዝግባእ ነቲ ፀገም መዚንካ ምውሳድ ዝነበረ ፀገም እዩ። ንኣብነት ኣይርኢና ኣብተን ወረታት ዝምልከት ዘይሞተ ሰብ ኣብዚ ከባቢና ማለት እዩ። ዘይሞተ ሰብ እንዳሃለወ ሞይቱ ቀባሪ ቀታሊ ዘይተፈልጠ ተባሂሉ ተፈሪጁ። እዚ ሰብ እዚ ግን ኣይሞተን። ሓፂን እዚ ናይ ገዛውቲ ንብረትና ዘርኢ ዝሸይጥ ኣጋጣሚ ግን እንትእቶ ተሎ ግን ዓድዋ ከይዱ ክሸይጥ ተደዊሉ መፂኡ እዛ ናይ ፅሬት መድረኽ ማለት እዩ። ዝሞተ ሰብ መፂኡ ኣሎ ተባሂሉ ተቐሚጡ እዩ። ስለዚ ኣብ ገሊኡ እውን ዘይሞተ ሰብ ሞይቱ እናበልካ ዝውረድ ከም ዝነበረ ግን ዝበዝሕ ግን እቲ ናይ ሃንጊ ናይ ስርቅና ግን ፀገማት ከም ዝበልዎ ርኢና ንክልቲኡ ግን ሚዛነት ሒዝና ኣብ ምኻድና ዝነበረ ፀገም ስለ ዝኾነ እዚ እውን ክንሪኦ ኣለና። መምስ ሴክተር ተኣሲርካ እቲ ገዛ ዘድሎ ዘሎ መሰረታዊ ነገር ኣነ ጫፋት ክህሉ ይኽእል እዩ። ዝበዝሓ ግን ዘረዳድእ ናይቲ ከተማና ፀገም ስለ ዝኾነ ብደንቢ ካብዚ ክንመሃረሉ ስለ ዝግበአና ንምባል እየ። ካሊእ ምስ ናይ ፖሊስ ተቐሚጣ ዘላ ናይቲ መኮነን ንፈልጣ ኢና። ሕዚ ብትኽክል ቅድሚ ሓደ ወርሒ ወይ ቅድሚ ክልተ ሰሙን፣ ቅድሚ ሰለስተ ሰሙን ከባቢ ናይ ፅሬት መድረኽ ኣካይድና ኢና። በብመንደሩ እውን ዝሃበና ሓበሬታታት ኣሎ። እታ ኣስቢ ዘላ ሕዚ ኣብታ ናይ ፖሊስ ትቕመጥ ሓደ ኣመራርሓ ልዕሊ ሽዱሽተ ወርሒ ተፈሪዱ ንዝኾነ ይኹን ኮማንደር ኮይኑ ክቕፅል ሕገ ደንብና ይፈቅድን እያ ዘላ። ከመይ እዮም ዘልዕልዋ? እዚኣ ምስ ሕጊ ተገናዚባ ጋና መደምደምታ ግን የብፅሓና ዘላ። ግን እንታይ ጌርና ኣለና? ጠቕላላ ከም ከተማ ኣብ ጠቕላላ 20 መንደራት ፅሬት እንትነካይድ ተለና ምስ ከተማ ልምዓት ዝተኣሳሰር ንበይኑ፣ ምስ ፖሊስ ዝተኣሳሰር ንበይኑ፣ ምስ ምምሕዳር ተኣሳሰር ፈሊና ወዲብና ግን ንምፅራይ ዝጀመርና ነገር ኣሎ ሕዚ። እዚአን ቀፂልና ድሕሪ ሰለስተ ወርሒ እውን ናይ መድረኽ ህዝቢ ስለ ነካይድ ኣብኣ ግብረ መልሲ ክንህብ ኢና ዝብል ሓሳብ ኣለና። ሕዚ ናይ መኮነን ብትምልከት ካብተን ንቕድሚት ክፀርያ ተባሂለን ዝተነፀረት ሓንቲ እያ። ዝተጀሚራ እውን ኣላ። እቲ ህዝቢ ግን ኣብዚ ምምዛንኩም ፀገም ነይሩ ዝብል ነገር ግን ዝተቐመጠ ነገር ኣሎ። ናይ ኣማዝና ፀገም ድዩ ወይ እቲ ሕብረተሰብ ኢንፎርሜሽን ኣሎ ዝብል ነገር ግን ዝርዝር ንቅድሚት መረዳእታ እውን ዘድልዮ እዩ። ኣብ ሃንጊ ስርቂ ብዝምልከት ከም ዝተባሃለ ኣብዚኣ እውን ክልተ ፀገም ኣሎ። ሓደ ፅንዓት ይቐርብ እዩ። ብዙሕ ነገር ናብ ህዝቢ እውን ነቐርብ ኢና፣ ነቃልዕ ኢና። ብወገን እዚ እውን እቲ በዓል ሞያ ናይ ፖሊስ ክኾን ይኽእል እዩ፣ ናይ ሕጊ ኣካል ፍትሒ ክኾን ይኽእል እዩ። እቶም መረዳእታት ብዝግበእ ላዕሊ ታሕቲ ኢልካ ረኺብካ ናብ ሕጊ ክበፅሑ ሓደ ፀገም ኣሎ። ካልኣይ እቲ ህዝቢ ባዕሉ እውን ነዚ ተሓባራይ ካብ ሓፈሻዊ ገምጋም ኮይንካ ናብ ጭብጢ መረዳእታ ኮይንካ ምቕራብ ግን ፀገም ኣሎ እዩ። ስለዚ እቲ ሕብረተሰብ እውን እታ ዝፈልጣ ቅርብ ኢልካ እቲ ስግኣት ዝበገስ ክኾን ኢሉ እየ ዝሓስብ። እታ ዝፈልጣ ግን ህዝቢ ፅባሕ ንጎ እንዳ መብራት ምስራቕ ማለት እንዳ መኮነን ምስራቕ ኢሉ ሓሲቡ ኣብ ክንዲ ምቅላስ ካብ ስግኣት ዝብገስ እውን እቲ ሕብረተሰብ በቲ ዝድለ ኣስተዋፅኦ እውን ዝትሕት ምዃኑ እቲ ናይ ኣብቲ በዓል ሞያ ከዓ ነዚአን ደኺምካ ስዒርካ ብፍላይ ከዓ ተጠርጣራይ ወይ ከዓ ገበነኛ ናብ ሕገ ምብፃሕ ግን ሕዚ እውን ዝጠዋጠው ነገር ከም ዘሎ ርኢና ኢና። እታ ናይ ቅትለት ምልከት ባዕላ ሓንቲ ሽግር ሓንቲ ነገር መረዳእታ እያ። ብዙሓት ብረት እውን ኣብዛ ከተማ ይጠፍኣን እኮ። እተን ዝጠፍኣ ብረት እውን ዲዋነ ንምርካብ ፀገም ኣሎ። ስለዚ እዚ እቲ ናይ ፀጥታ ኣካልና ልምዓት ክህሉ እንድሕር ኮይኑ፣ ዲሞክራሲ ክህሉ እንድሕር ኮይኑ፣ ብዝግባእ እቲ ናይ ፀጥታ ስራሕትና ተረጋጊኡ እንድሕር ከይዱ ዝሐሸ ግንዛቤ ክህሉ ይኽእል እዩ። ተው ዘሎ ሕብረተሰብ ዘዕሎ ዘሎ እውን ኣነ መሰረታዊ ጫፋት ውሱናት ክኾኑ ይኽእል እዮም። ተብዝሓ ግን ኣብ ከተማና ዘሎ ሽግር ማእኸል ተገይሩ ንቕድሚት እውን ፍታሕ ዘድልዮ፣ ንቕድሚት እውን ምትሕግጋዝ ዘድልዮ ማእኸል ምዃኑ ተረዲእና ክንሰርሐሉ ዝግበአና ነገር ከም ዘሎ እያ። ክቡራትን ክቡራናን፣ ቀዳማይ ክፋል ህዝባዊ መድረኽ ሰናይ ምምሕዳር ድወት ኣብ ከተማ ሽረ እንዳስላሰ ኣብ ጉዳይ ጸጥታ ዝቐረቡ ሕቶታት ህዝብን ብዝምልከቶም ኣካላት ዝተዋሃበ መልስን ካልኣይ ክፋሉ ተጸበዩና። ሰላም።